ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ድምጽኻ ምቅላሕ ይኸውን። ድምጽኻ ኣብ ዓለም ቅያ ናይ ዝሰርሐ ናይ ዘይሕለል ተቓላሳይ ጅግና ህዝቢ ድምጺ እዩ። ሬድዮ ንጋባእ ብ94.9 FM ለንደን ኦንታርዮ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ቀዳም ብኣቆጻጽራ ለንደን ኦንታርዮ ኣብ ሰዓት 1:30 ክሳዕ 2:30 ድሕሪ ቀትሪ ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ኣብ ናይ ሎሚ መደብና እምበኣር ኣብ ዝሓለፈ ፈነዋና ካብ ዝተላዕሉ ዛዕባታትን ዝቐረቡ ገለጻታትን ንድሕሪት ምልስ ኢለ ከዕልለሎም ዝደሊ ነጥብታት ኣለዉ። ገሊኡ ቃላት ከበድትን ዝተጠረዘን ብምዃኑ ውሽጡ ቀሊዕካ ብተራ ህዝብና ክርድኦን ተረዲኡ ድማ ዓቲቡ ክሰርሓሉ ክብገስ ምእንቲ ክኽእልን ተመሊሰ ከልዕሎ ግድን ኮይኑኒ ኣሎ። ሓደ ካብቶም ብቐዳምነት ከልዕሎም ዝመረጽኩ ፖለቲካዊ ቃል እምበኣር፣ ስርዓት ህግደፍ ንህዝብና ሶሻሊ ኢንጂነር ይገብሮ ኣሎ ዝብል እዩ። ሶሻል ኢንጂነሪንግ እንታይ ማለት እዩ? ኣብ ዘበናት ዓለምና ኣበይ ተራእዩ? ሳዕቤናቱ ኸ? ኣብ ህዝብና ብኸመይ ይትግበር ኣሎ? ሳዕቤናቱ ኸ? ምስቲ ነቲ ዝነበረ ኣጸዋውዓ ኣውራጃታት፣ ንምሳሌ ጋሽ፣ ሰራያ፣ ኣከለጉዛይ፣ ሓማሴን፣ ደንከልያ ወዘተ፣ ናብ ህግደፋዊ ኣጠማምቃ ሰሜነ ደቡብ፣ ምብራቐ ምዕራብ ወዘተ ክተሓሓዝ ይኽእል ዶ? ቀዳድ ናይ እወንታ ኣለዎ ዶ? ብቐዳምነት ኪዳነ ስለ ዘልዓልካ እዛ ነጥቢ እዚኣ ንዓኻ ሓትት፣ ድሒሩ ኸኣ ክብረኣብ። ኦኬ፣ ቀኒልና፣ ቀኒለይ መምህር ዘርኡ። እቲያ ሰው ዘበልና እያ ዋላ ብወገነይ ከምዚ ክገልጾ ነቲ ኩነታት ደምጻኽዎ ቃል እምበሪ ኮነ ኢለ ከም ሓደ ኣተሓሳስባ ወይ ከም ፖሊሲ ዝደርብሕዎ ነገር ኣይኮነን። ኣይ ቲንክ ሓው ክብረኣብ ዝያዳ እዚኣ ከዕምዋ እዩ። ግን እቲ ሕቶ ብኣረዳድኣይ እቲ ሶሻሊ ኢንጂነር ይገብሮ፣ ህንደሳታት የካይድ፣ ብኢደ ወነኑ ህዝቢ ከይተሳተፎ፣ ህዝቢ ከይዓገበሉ፣ ሰብ ልቦናን ፈሊጣውያንን ከየጽንዕዎ ነቲ ጉዳይ ዱብ የብል ገለገለ ታሽምታት። እዚ ልሙድ ኣሰራርሓ እዩ ናይ ምሕደራ ኣስመራ። እሞ ሓደ መበቆሉ ብግምተይ እንታይ እዩ? እቲ ማርክስነት እዩ። ማርክስነት ንባዕሉ ነቲ ሰብ፣ ንወዲ ሰብ ክልውጦ እዩ መደቡ። ልውጦ፣ ባህርያቱ ቀይሩ፣ በቲ ቴክስት ቡክ ሰብ ክኸዶ። ሕጂ መበቆሉ ሶርሱ፣ ሓደ ካብቲ ሶርሱ ማርክስነት እዩ። እሞ ሓደ ነገር ብቁሉዕ ብብሩህ ክብሎ ዝደሊ ነገር ኣለኒ። ማርክስነት ኣብ ሙዝየም ናይ ኣምራት ተኸዚኑ እዩ። ደቂ ሰባት ይጥቀምሉ የለውን። ሕጂ ማርክስነት፣ ኣይ ሪፒት፣ ኣብ ሙዝየም ናይ ኣምራት ተኸዚኑ እዩ። ምሕደራ ኣስመራ ግን ጌና ስርሓሉ ኣሎ። ምኽንያቱ ብፍላይ ንምልኪ፣ ንምቁጽጻር፣ ንኸምዚ ታሽሙ ዝኾነ ዝተቐየሰ ስነ ሓሳብ ስለ ዝኾነ። እሞ ትዝክር ተኾንካ መምህር ዘርኡ፣ ኣብቲ ማእከላይ ግዜ ናይ ስልጣኑ እዩ መስለኒ ኦባማ ብመልክዕ ኣዋጅ፣ ስነ ሓሳብ ካብ ብሕጂ ንደሓር ከቋርጽ ኣሎ ኢሉ። እሞ ንፈሊጣውያን ንድሕረ ዘመናዊ ኣተሓሳስባ እዚ ዓቢ ቁም ነገር እዩ። እንታይ ማለት እዩ? ኣይዲዮሎጂ ስነ ሓሳብ ከምዚ ክትከውን ኣለካ፣ ከምዚ ክትሓስብ ኣለካ፣ በዚ ክትከይድ ኣለካ፣ ቀዲምካ ንደቂ ሰባት ምውሳን ሓደገኛ ስለ ዝኾነ። እሞ ናህና ምሕደራ ግን ጌና በቲ ናይ ስሉስ ዓለማዊ ቨርዥን ናይ ማርክስነት ወይ ናይ ሶሻል ኢንጂነሪንግ ጌና ብኡ እዩ ዝምራሕ ዘሎ በሃላይ ኣነ። ሕጂ ኣብቲ እተን ዓበይቲ ቀተልቲ ጌጋታት ንርኣዮ። ሕጂ ክሳብ ሕጂ ዝተረጋገጸ ብህይወት እንተልዩ፣ ሃገር ህዝቢ እዩ ድሃንጻ። መንግስቲ ምቹእ ኩነታት ይፈጥር ወይ ይዕንቅፍ እዩ ትሕቶ። እምነት ናይ ምሕደራ ኣስመራ ግን ሃገር መንግስቲ እዩ ዝሃንጻ። ህዝቢ ይስዕብ። ህዝቢ ሲ ከምዚ ኣብ ሓንቲ ማኪና ዘሎ ዳዶ ወይ ጎማ ስቕ ኢሉ ሓንቲ ስርሑ ጥራሕ ዝገብር ከምኡ እዩ። ሕጂ ምጽእ ኢሎም እንታይ ገይሮሞ? ተን ቀተልቲ ጌጋታት፣ ጌጋ ደኣ ኩሉ ግዜ መንግስቲ ጌጋ ገብር እንድዩ፣ ግን ተን ቀንዲ ቀተልቲ ጌጋታት ኤርትራውነት እንታይ ማለት እዩ? ዜግነት እንታይ ማለት እዩ? ነጻ ኤርትራ እንታይ ማለት እያ? ነጻ ኤርትራ ናብቲ መዓሩፋኣ፣ ናብ ዘመናውነት ክትጎይ ማለት፣ ክትጎይ መታንሲ እንታይ ክትገብር ኣለዋ? ምስ ህዝቡ ኣይተማኸረን፣ ምስ ህዝቡ ኣይተሰማምዐን። ሕጂ ከይድ ኢሉ ብኢደ ወነኑ መጀመርያ ሓደ ካብቲ ዓበይቲ ቀተልቲ ጌጋታት እንታይ ገይሩ? መቸስ ቀተልቲ ጌጋታት ዝብሎ ዘለኹ ብባህላዊ ሸነኽ፣ ብቁጠባዊ ሸነኽ፣ ብፖለቲካዊ ሸነኽ፣ ብማሕበራዊ ሸነኽ፣ ኩሉ ሸነኻዊ እቲ ሶሻል ኢንጂነሪንግ ዝገበሮ። ሕጂ ንኣብነት ናይ መሬት ነምጽእ። ህዝብና ኣግራርያን፣ ብትግርኛ ናይ ሕርሻ ሕብረተሰብ እዩ። ወይ ናይ ሰበኽ ሳግም እዩ፣ ወይ ሕርሻዊ ሰደንታሪ ብኡ እዩ ዝግለጽ። ሕጂ ነዚ ናይ ሕርሻ ሕብረተሰብ እዚ መሬት ናይ መንግስቲ እዩ ክትብሎ ተገምጢላቶ መሬት፣ መንነቱ ፋሕ ኢላ ማለት እዩ። ምኽንያቱ ንምንታይ እዩ ተዋጊኡ ህዝብና? መሬቱ ባዕሉ ከመሓድር፣ መሬቱ ዶሚና ለይሊ ጥልያን ወሲድሉ ነይሩ። መሬቱ ቋንቁኡ፣ ባህሉ ገለ መጺኡ ኣምሓራ ኣብ ትሕቲ ዙፋናዊ ኣገዛዝኣ ሃይለ ስላሴ እትይዎ። እሞ ሕጂ መሬቱ፣ መንነቱ ባዕሉ ከመሓድር፣ ባዕሉ ክዕቅብ፣ ባዕሉ ከሰልጥን ምጽእ ኢሉ ግን ነጻነት ሒዘ መጽየ ዝበለ ውድብ በሎ ጉጅለ በሎ እግረ መንገደይ እኳ ሰልፊ ኣሎ ክብል ኣብ ህዝባዊ ግንባር ከም ኪዳነ የሸግረኒ። ምኽንያቱ ሰብን ገለ ዝቀያየሩ ዘማኸርዎን እዩ። ኤኒወይ ሕጂ ካብ ኣርእስተይ ከይጥወ እቲ መሬት ናተይ ኢልዎ፣ ዳሕራይ ከ ደቅኻ ናተዮም ኢልዎ። ክሳብ 16 ዕብዮም ኣብ ገዛኻ እንተለሚንካ እንተገለገልካ ምስ ዓበዩ ግን ክወስዶም እየ ደቅኻ ኢልዎ። ካብ ምርጭ ወጻኢ። ሕጂ ደቁ ክወስደሉ ከሎ ወደይ ካይመተ ከሎ፣ ሕድሪ ክገብር ገለ የመርዕዎ። ሕጂ ነቶም ቆልዑ ኣቦኦም የሕድጎም ኣሎ። ነተን ኣዴታት በዓል ቤተን የሕድገን ኣሎ። ነቶም ኣረግቶት ዝኣልይዎም ደቆም የሕድጎም ኣሎ። ሕጂ መሬቱ ሕዲግዎ፣ ደቁ ሕዲግዎ። ከይዱ ከይዱ ከምታ ሓው ክብረኣብ ዝበላ ብቐዳም ኣበይ በፂሑ ሕጂ ከዓ ሃይማኖቱ ከዓ ከሕድጎ መፂኡ። ዝከረኒ፣ እተን ሶሬላታት፣ ውሕዱ ንሕናሲ ነዚ ህዝቢ እዚ እቶም ዘኽታማት ደቁ ኣብ ምዕባይ ክንተሓጋገዞ ኢለን ሓደ ናይ ግብረ ሰናይ እማመ ኣቕሪበናሉ ንመንግስቲ ኤርትራ። እሞ ሓውና ኢሳያስ ኢልወን፣ ና፣ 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 እስኸን ተዕብዮ ሰብ እንታይ ክኸውን እዩ? ተማሻኻናይ ድዩ? I don't know፣ እታ ቃል ሓግዙኒ ሰማዕቲ። ተማሻኻናይ፣ ልምሉም። ኤኒወይ፣ ንሕና ኣብ ደናግል ደዓበየ፣ ደናግል ደዕበዮ ሰብ፣ ከም እሙን ዜጋ ወይ ከም ሓውና ኢሳያስ ዝቕበሎ ፐርሰናሊቲ የለን ኢሉ ኣብይወን። ካልእ ይመልቆ ነይሩ እዩ፣ ብዙሕ ግዜ ነግረና ነይሩ እዩ። ናይ የመን መራሒ ኢሉ ኣብ በረኻ ጸኒሕስ ንዓይ ክመኽረንስ ተጠንቀቕ ካብዞም ሃብታማት ኢልኒ ኢሳያስ ይብል። ሕጂ፣ ኣንቲ ሚድል ክላስ ማለት እዩ። ሕጂ ካበይ እምጽእዎ እዚ እንድዒ ብዘይ ማእከላይ ደርቢ፣ ማእከላይ ደርቢ እንድሕር ሰቢሑ ሰላም ኣሎ፣ ምዕባለ ኣሎ፣ ስልጣነ ኣሎ። ማእከላይ ደርቢ ተደይልዎ ሓደ ሕብረተሰብ እንታይ ይኸውን? ታሪኽ ኣርእየና እዩ። እሞ፣ ሕጂ እቲ ህዝቢ ነጻ ምስ ወጸ እንታይ ይጽበ ነይሩ? ካሕሳ። እንታይ ይጽበ ነይሩ? ሰላም። እንታይ ይጽበ ነይሩ? ሕረስ ሓረስታይ፣ ንገድ ነጋዳይ። ሕጂ ኣብ ክንዲ ዓስቢ ስዋኣቱ መሊሱ ነታ ስድራ ቤት፣ ይእውደኪ፣ መንግስቲ ኤርትራ ይእውደኪ ኢሉ ኸዓ ደቃ ኣሕዲግዋ። ሕጂ መሊሱ ናብ ምኽፋል፣ ኣብ ክንዲ ዝከሓስ እቲ ህዝብና መሊሱ ናብ ምኽፋል፣ ናብ ምኽፋል፣ ቀጻሊ ምኽፋል 27 ዓመት ክገብር ኣዋርሕ ተሪፍዎ ንህልክ። ሕጂ እቲ ሶሻል ኢንጂነሪንግ እንታይ ማለት እዩ? ናቱ ቅየሳ፣ ናቱ ኣተራጉማ ናይ ሓዳስ ኤርትራ፣ ናቱ ኣተራጉማ ናይ ስድራ ቤት። ነታ ስድራ ቤት ሃሪምዋ፣ ኣሕዲግዋ፣ ደቃ ኣሕዲግዋ፣ ኩነታታ ፋሕ ኢሉ። ሕጂ ነቲ ውልቀ ሰብ እንታይ ይገብሮ? ይቋጻጸሮ። ብኣእምሮኡ፣ ኣካላቱን ኣእምሮኡን ይቋጻጸሮ። ከማና ተጋደልቲ ደይኮንኩም ኢሉ ወረ ይነቕፎ። ሕጂ እንታይ ይገብር ኣሎ እቲ መንእሰይ? ህይወቱ ከምታ ብቐዳማይ ዝበልናያ ወዲ 10 ዓመት ዝነበረ ንእሽተይ ቆልዓ ማለት እዩ። ዝነበረት ወይ ዝነበረ ኤርትራ ነጻ ክትወጽእ ከላ ወዲ 37 ኣሎ ሕጂ። 37 ዕድሚኡ ተኣሽሙ ኣባላሽና ኣሎ። 37። ሕጂ እቲ ማእከላይ ባሕሪ ክትሪኦ ከለኻ፣ ታሪኽ ስሌቨሪ ናይ ኣሜሪካ እንድሕር ኣስተባሂልና፣ እተን ሳውዘርን ስቴትስ፣ ደቡባዊ ክፍልታት ናይ ኣሜሪካ፣ ነቲ ነጻነት ናይ ጊላታት ናይ ባሮት ስለ ዘይኣመናሉ፣ እንታይ ይገብሩ ነይሮም? ይቕተልዎም ኣይቕተልዎም፣ ዕድሎም ይርእዩ። ሃዲሞም ንሰሜን ገጾም ይኸዱ ነይሮም። ክሃድሙ ከለዉ ክቕተሉ ክሉ ወክወጹ ክሉ ሪስክ ወስዱ ነይሮም። እታ ጣላዕ ወስድዋ። ሕጂ ኸዓ ኣብ ኤርትራ ኣሹርድ እዩ ህይወትካ፣ መንግስቲ ኤርትራ እዩ ዝቋጻጸሮ። እንድሕር ማእከላይ ባሕሪ ብሲናይ፣ ብናይ ሊብያ ደዘርት፣ ብናይ ሱዳን ደዘርት ሓሊፍካ ዕድል ተገይርካ ትወጽእ እሞ ህይወትካ ትቋጻጸር ማለት እዩ። ይሃድም ኣሎ ካብታ ቁጽጽር ማለት እዩ። ሕጂ እቲ ሶሻል ኢንጂነሪንግ ናይ ያሬድ ብገለ ሸነኹ ዘዘድምዕ፣ ማለት እቲ ኮመን ጉድ ድብልዎ መንግስቲ፣ መዐቀኒ መንግስቲ፣ እቲ ጠለባት ናይ ህዝቢ ምምላእ እዩ። ኣባና ኩለን ጠለባት ናይ ህዝቢ ወዲቐን ጨሪሰን ባይታ ዘቢጠን ከለዋ፣ ብምንታይ ገይሩ ክመርሓና ፍትን? ብዝና ናይ ቀደም ናይ ሳሕል ኲናት የምጻልና ኣብቲ በዓል። እቲ ኤሌክትሪሲቲ ተሳኢኑ ከሎ፣ ማይ ተሳኢኑ ከሎ፣ ፍትሒ ተሳኢኑ ከሎ፣ ወዳ ሰኢና ከላስ ብዝና ናይ ቀደም እንዳገበረ ድራም እንዳወቕዐ፣ በዓል ግበሩ፣ ከምዚ ግበሩ፣ ተሓጎሱ ይብለና። ሕጂ፣ እቲ ሶሻል ኢንጂነሪንግ ንብሎ ዘለና ከይደ ከይደ ናብ ኣንዴ ክምለስ፣ እቲ ኣሎ ዘከራኽር ኣብ ኩሉ ዓለማት ከምዚ፣ ከባቢ ከተማታት ዘለዋ እታ ሙኒሲፒዮ ዓብያ እታ ከተማስ ነቲ ከባቢኣ ናብ ከተማ ክትቅይሮ ትደሊ። እዚ ወጥሪ እዚ ኣብ ኩሉ ሃገራት ኣሎ፣ ፍሉጥ እዩ ገለ መለ። እዚ ግን መላእ ሃገር እዩ መሬት ናይ መንግስቲ ኢልዎም። ሕጂ ግዴታ ከም ዘለዎ ነዚ ርእይቶ እዚ ስለምንታይ ኣምጽእዎ? ንጠቕሚ ኤርትራ ድዩ? ንጠቕሚ ህዝቢ ድዩ? በየናይ መጽናዕቲ ተመርኲሱ? እዚ ኩሉ እዚ ተሓታትነት የብሉን። ሕጂ እታ ናይ ሃይማኖት ቀስ እንዳበለ፣ ቀስ እንዳበለ፣ ቀስ እንዳበለ ዳኣትዋ ዝነበረ ኸኣ፣ ከምኡ ፓርት ሓደ ካብቲ ናይ ሶሻል ኢንጂነሪንግ መደባቱ እዩ። ሕጂ ኣብ ገሊኡ ምስ በጽሐ ዋላ ኣንጭዋ ዋ ድሙ እኮ ኣብ ኩርናዕ ክትቀትላ ምስ ከድካ፣ ኣብ ሓደ ኩርናዕ ምስ ቃቕርካያ መተካእታ የብላን፣ ዓይንኻ እያ ክትመጽእ። ስለዚ ህዝብና ኸኣ በታ ሓንቲ ዝተረፈቶ እቲ ሃይማኖቱ ኸኣ መጺእዎ። ሕጂ ተገዲዱ ሪኣክት ክገብር። እዚ ምናልባት እታ ፍላድ ብኡ ገይራ ትጅምር ትኸውን። በየን ገይራ ትጅምር እታ ውሕጅ፣ ማለት ዓቕሉ እንዲ ጸይብዎ ዘሎ፣ ዓቕሉ ጸይብዎ፣ ዓቕሉ ጸይብዎ፣ ክትብጠስ እያ እታ ገመድ ውዒላ ሓዲራ። ስለዚ እቲ ሶሻል ኢንጂነሪንግ ናይ ምሕደራ ኣስመራ ግጉይ ድዩ ቅኑዕ ድዩ ክሳዕ ክንደይ ዘንባዕ እዩ ብዘየገድስ፣ ህዝብና ዘይተሳተፎ፣ ህዝብና ዘይኣመነሉ፣ ህዝብና ዘይዓገበሉ ናህና ኣይኮነን። ናቱ ናይ ሓደ ውልቀ ሰብ ሕልምታት ኮንፊውዝድ ሕልምታት እዩ። ድሓር ፈሺሉ እዩ። ኣብ ኩሉ ስሉስ ዓለም ፓራስቴታል ኢንስቲቱሽንስ ቀንዲ ነቲ ሃገር ዘዕነዋ ትካላት እየን። ፓራስቴታል እንታይ ማለት እየ? ባራቶሎ መንግስቲ የመሓድሮ፣ እንዳ ቢራ መንግስቲ የመሓድሮ፣ ሽኮር ትሸይጥ መንግስቲ መጽያ። ሕጂ መንግስቲ ሲ ካብታ፣ ክንመሃር እንዲ ደለና ካብዚ ጌጋታትና እዚ፣ ካብ ትራንስፖርቴሽን፣ ኤሌክትሪሲቲ፣ ቴሌኮሙኒኬሽን፣ ካብዚታት ሜይቢ፣ ዋል፣ እዝን እዝን ክብል ኣይደልን እየ። ሕጂ መንግስቲ ኢዱ ኣበይ ይእከብ? ኣብ መንጎ መንግስትን እቲ ውልቀ ሰብን እንታይ ኣሎ እቲ ውዕል? እዚ ስኒ ሃልና ብምግባእ ጌርና ሃገር ተጋቢኣ ዲሳይድ ጌራ መምርሒ ክትገብረሉ ኣለዋ ነቲ መንግስቲ እምበሪ እቲ ሶሻል ኢንጂነር ደስ ዝበሎ ማለት እዩ ብሓፂሩ። ከመይ ጌራ ኤርትራ እንታይ እያ ከመይ ጌራ ትምዕብል ስኒ በተሓሳስባ ገሊኦም ሓፋሽ ውድባት ካብ ሽወደን ዝኸዱ ድዮም፣ ዝመኽርዎ፣ ካብ ዓዲ ጥልያን ዝኸዱ ድዮም፣ ካብ ኦታዋ ዝኸዱ ድዮም፣ ከም፣ ብሶላ ደይብላ ናይ ማርኮ ፖሎ፣ ማርኮ ፖሎ ድዩ ናይ መን እያ ሺፕ፣ መርከብ ኣብቲ ትጋጮ፣ ኣብቲ ትፈሽል፣ በቲ ትጋጮ፣ በቲ ትፈሽል። ሕጂ ኣብ ጸልማት ኢና ንምራሕ ዘለና። ላቦራቶሪ ኮይና መበልና ከዓ እዚ እዩ። ስለዚ ንሓደ ሕብረተሰብ ከም ንኣና ዝኣመሰለ ሕብረተሰብ ብፍላይ፣ ከመይ ጌርካ፣ ንቕድሚት ካብ ዘለዎ ኩነታት ይኸይድ፣ ንድሕረት ከመይ ጌርካ ትቃለሶ ብተሳትፉ እዩ ዝሓሽ። ንሱ እንዳተሳተፈ ኣጀንድኡ ቀዳምነቱ እንዳገለጸ፣ ብናቱ ዕግበት ክትልውጦ ከለኻ እዩ እምበሪ ኣብ ኣሩሻ ዲክለሬሽን፣ ዝበሃል ናይ ታንዛንያ ሕጂ ቴሪብሊ ፌይል ገይሩ ወዲቑ። ሕጂ ብዙሕ እዚ ከምዝታት ቅየሳታት ኢደወነናዊ ማሕበራዊ ቅየሳ ዶ ክብሎ ስም ነውፅ ኣሎ። ሕጂ ብሓድሽ ቋንቋ ንኺድ። እወ፣ ኢደወነናዊ ማሕበራዊ ቅየሳታት ሕጂ እዚ ህዝቢ እዚ ንኣሽሓት ዓመታት ዝኸደሉ መንገድታት ብተሳትፉ ጥራሕ ይቕየር ዝኽእል እምበሪ፣ ወልካ ከም ዝመጸካ ገዛ ተፍርስ፣ ከም ዝመጸካ ደቁ ተሕድጎ እሞ፣ መወዳእታ ደይብሉ፣ ደረት ደይብሉ ስልጣን እዚ እዩ ትርፉ። ሳዕቤናቱ ኸዓ እንሀልካ ሃገር ለኻኺሞም ወዲቖም። እሞ፣ የቐንየለይ ዘረባኻ የብዝሕ። ጽቡቕ፣ ኣይከተብዝሕን ኢኻ። ካብ ዝቐጺሉ ክብረ ኣብ፣ ክትህበና ትደሊ መግለጺ ቀጽል። እወ፣ እዚኣ ብቐዳማይ እኳ ብዙሕ ተዘይገለጽናያ፣ እኹል ገሊጽናያ ነርና፣ ግን ሕጂ ክሰፍሕ ዘለዋ ኣገዳሲት ነገር እያ። ስለምንታይ ዝትግበር ዘሎ፣ ዝኸውን ዘሎ ኣብ ሃገርና ስለ ዝኾነ ክነውፅኦ ኣለና። ፈቲሽና ልክዕ ልክዑ ክንዛረበሉ ኣለና ማለት እዩ። ሕጂ ብቐዳምነት ኣነ ክዛረባ ዝደሊ መንግስቲ ስርሑ እንታይ እዩ? ካብ ምንታይ ኸ ኢዱ ክእክብ ዘሎ? መንግስቲ ስራሕ መንግስቲ ምምሕዳር መንግስታዊ ስራሓት ንሱ ጥራይ ክሰርሕ ዘሎ። ካብ ኩሉ ድማ ካብ ባህልን ካብ ሃይማኖትን ካብ ውልቃዊ ነጻነትን ዝትንክፍ ነገራት ክርሕቕ ኣሎ። ኣብዚ ምስ ዝኣቱ ኣብ ዘይጉዳዩ ይኣቱ ኣሎ ማለት እዩ። እዚ ከም ኣምር ናይ መንግስቲ እዩ። ሕጂ ነዚ መንግስቲ ንበሉ፣ መንግስቲ እዩ፣ መንግስቲ ጥራሕ፣ መንግስቲ ዘለና እሱ ጥራሕ ስለ ዝኾነ እዩ እምበር፣ መንግስቲ እኳ ክንብሎ ኣሸጋሪ እዩ። ግን እዚ መንግስቲ እዚ መጀመርያ ኤርትራ ነጻ ምስ ወጸት እቲ ዝተገብረ ነገር እንታይ እዩ? ካብኡ ንጀምሮ። ቅድም ቀዳድም ድሕሪ ሕጂ ናይ ውድባት ሓሸውየ የለን ኢሉ ነቲ ፖለቲካ ናይቲ ሃገር ገቢትዎ ማለት እዩ። ስለዚ ነቶም ነቲ ብረታዊ ቃልሲ ዝጀመሩ፣ እቶም ሙሉእ መዋእሎም ዝተቓለሱ፣ ንእስነቶም ሓሊፉስ ኣብ እርጋን በፂሖም ዝነበሩ ሰባት ነዚኣቶም ይሕርሞም ኣሎ፣ ካብታ ነፃ ሃገር ማለት እዩ። ካልኣይ፣ ዋላ ነቶም ዝሰርዕዎ ሰባት፣ ምስ ሰውራ ዘላለይዎ ሰባት፣ ነዚኣቶም ከማን ክኸዶም ጀሚሩ። ሕጂ ንኣብነት ነዚ ውልቀ ሰብ እዚ ወይ ነዚ ፕሬዚደንት ተባሂሉ ዝፅዋዕ ዘሎ ሰብ መን ይሰሪዕዎ? መን ይላልይዎ? ምስቲ ሰውራ እንድሕር ኢልና ስዩም ይላልይዎ። ሕጂ ነዚኣ ነገር እዚኣ እንድሕር ኣልዒልካሉ ልክዕ ከምዚ ሕማም መርዘን ዝሓዘ ሰብ ዋው እዩ ዝብል። እንታይ ዋይ ንዓይ ዝሰርዓኒ? እዎ ተሰሪዕካ ከም ሰብካ። ክገርም፣ ኣብቲ መጀመርያ ስርዕ ናቶም ኣብ ታሪክ ቁሩብ ክኣቱ ደሊ። ንምንታይ ክሳዕ ክንደይ ጠላም፣ ክሳዕ ክንደይ ከም ውልቀ ሰብ ንባዕሉ ሰብ እዚ ከመይ ዓይነት ምዃኑ ምፍላጡ ኣገዳሲ እዩ። ኣብ ኣስመራ ኣብ ዝርከብሉ ዝነበሩ ኣቦይ ጴጥሮስ ዝበሃሉ ነይሮም፣ ኮንትራታት ናይ ቤተ ክርስቲያናት ዝወስዱ ማለት እዩ። ሕጂ እዚኦም ኣቦ እዚኦም ናይ ብሓቂ ሃገራዊ ስለ ዝኾኑ ዝኾነ ይኹን ናይ ተምሃሮ ኣኼባታት ኣብ ገዝኦም እዩ ዝካየድ ነይሩ። ሕጂ እዚኦም ሰባት እዚኣቶም ነፍሰ ሄር ሚካኤል ጋብር ሓውቡ እዮም። ሚካኤል ጋብር ካብቶም ንጡፋት ተምሃሮ እዩ ነይሩ። ሕጂ ኣቦይ ጴጥሮስ ኣብ ኣስመራ ድሕሪ ነጻነት እዮም መይቶም። እዚ ሰብ እዚ ኣጸቢቑ እዩ ዝፈልጦም። ግን ኣብ ሞት ናቶም፣ ኣብቲ ድሕሪ ምስ ሞቱ ማለት፣ ዝኾነ ይኹን ወላ ሓንቲ ናይ ኣኽብሮት መልክዕ እውን ኣየርኣየን። ብዘየገድስ፣ ይትረፍ ዶ ነዚኦም ሰባት እዚኣቶም፣ ነቶም ዝሰርዕዎን መቃልስቱ ዝነበሩን ነቶም ነቲ ቃልሲ ዝጀመሩ እውን ከዲዕዎም እዩ። ሕጂ እታ ምግባት እንታይ እያ? እታ ቀንዲ እንታይ ሽሙ ናታ እንድሕሪ ኢልና፣ ፖለቲካ ናይቲ ሃገር ድሕሪ ገቢቱ ብናቱ መንገዲ እዩ ዝኸይድ። እታ ሃገር ናተይ እያ ዝብል እዩ ዘሎ። ኣብ ፈረንሳ፣ ሉዊ ዘ 14th ወይ መበል 14 ዝበሃል ሓደ ንጉስ ነይሩ። ንሱ እንታይ ኢሉ ኣዊጁ? እታ መንግስቲ ናተይ እያ፣ መንግስቲ ኸኣ ኣነ እየ። እቲ ሰብ እዚ እውን ዳርጋ ኤግዛክትሊ ብኡ መልክዕ እዩ ዝኸይድ ዘሎ። እታ መንግስቲ ኣነ እየ ዝብል ዘሎ ማለት፣ እታ ነጻ ምስ ወጸት ናይ ውድባት ሓሸውየ ድሕሪ ሕጂ የለን ክበሃል ከሎ፣ ዝኾነ ይኹን ተቆራቋሳይ ሓይሊ የለን ማለት እዩ። ካብዚ እዩ ዝጅምር እቲ ሶሻል ኢንጂነሪንግ እምበኣር። ድሕሪኡ ከ እንታይ ገይሩ? መሬት ናይ መንግስቲ እያ። ሓንቲ ከቋርጸኩም ዝደሊ፣ ንስኻን ኪዳነን ክትዛረቡ እንከለኹም ጣውላ ትሃርሙ ኣለኹም። ስለዚ እቲ ድምጺ ምሳኹም ይኸይድ ኣሎ፣ ጣውላ ኣይትህረሙ። ኦኬ፣ ሶሪ፣ ሶሪ። ግርም፣ ግርም፣ ንኣምነሉ ማለት እዩ፣ ንዛረቦ ዘለና፣ ንሓርቕ ኣለና፣ ሃገርና ታሽሙ ኮይና እንድያ። ኦኬ፣ ሶሪ። ኦልራይት። ሕጂ ቀጽል፣ ያ። እታ ካልኣይቲ ንብላ ዘለና ማለት እዩ፣ መሬት ናይ መንግስቲ እዩ። መሬት ናይ መንግስቲ እዩ ክበሃል ከሎ እንታይ ማለት እዩ? ነቲ ሓረስታይ ካብ መሬቱ ነጺሉ ይንጽሎ ኣሎ ማለት እዩ። ይፈናቕሎ ኣሎ። ሓረስታይ መሬቱ እንድሕር ኣልጊስካሉ መንነቱ ትትንክፍ ኣለኻ ማለት እዩ። ስለዚ ሓረስታይ ብዘይ መሬቱ ኣብ ኤርትራ ኣይግለጽን እዩ። ይትረፍ ዶ መሬቱ ሕዲግካዮ ኣብ ኩሉ ቦታታት ናይ ጽልሚ ኣብ ኤርትራ ደፊእካኒ፣ ከምዚ ኣባ ጌርካኒ፣ ከምዚ ኣባ ሓንኲልካኒ ተባሂሉ ክንደይ ሰብ ነንሕዱ ይፋጋእ ይቃተል። እዚ ኢና ንፈልጥ ኣብ ታሪኽና። ሕጂ እሞ ኸኣ ብዓብዩ እቲ መሬት ሕጂ ናይ መንግስቲ እዩ ተባሂሉ ተፈናቒሉ። ሕጂ እንታይ ክኸውን ኣሎ ማለት እዩ? ዝተፈናቐለ ውልቀ ሰብ ኣሎ። ነፍሰ ምትእምማን ዘይብሉ፣ በቃ በትን በትን ትመርሖ ናቱ ብርታዐን ናቱ ርትዕን ናቱ ሰልፍ ምትእምማንን ተለግሶ ሰብ እዩ ዘለና ማለት እዩ። ካብኡ ሓሊፉ ድማ እንታይ ገይሩ? ኦኬ፣ ደቅኹም ደቂ 16 ዓመት ምስ ኮኑ፣ 12 ናተዮም ንዓይ ኢኹም ትህቡኒ፣ ኣዕቢኹም ሃቡኒ፣ ናተዮም ይብል ኣሎ ማለት እዩ። እዚ ኸኣ እንታይ እዩ? ድሕሪ ሳዋ፣ ድሕሪ 10 ዓመት ዶ ሃገራዊ ኣገልግሎት ዶ ገለ ዶ፣ እዚ ኩሉ እቲ ታሪኽ ንፈልጦ እዩ። እዚ ኩሉ እምበኣርከስ እንታይ እዩ እንድሕሪ ኢልና፣ እቲ ፕሮሰስ ናይ ሶሻል ኢንጂነሪንግ እዚ እቲ ውጽኢቱ፣ እዚ እቲ ብተግባር ክንሪኦ ከለና ነቲ ሰብ ይቕይሮ ኣሎ ማለት እዩ። ሕጂ ንኣብነት እንታይ ይብል ሓደ ካብዞም ኣብ ዝተፈላለየ ግዜያት ሃዲሞም ዝኸዱ ኣብዚ ሶሻል ሚድያ ከም ዝሰምዖ ሓደ ኣባል ናይ ሓምሻይ ዙር እንታይ ይብል? ተኣኪብና ኣብ ሳዋ ምስ መጻእና፣ እቲ ትምህርቲ ብዘይ ናቱ መደረ ኣይክፈትን እዩ መጺኡ። እንታይ ኢሉና ይብል? ክሳዕ ሕጂ ብሑቕ ኢኹም ነርኩም፣ ሕጂ ግን በሲርኩም ክትወጹ ኢኹም። ክሳዕ ሕጂ ብሑቕ ኢኹም ነርኩም፣ ሕጂ ግን ኣብዚ ቦታ እዚ ክትበስሉ ኢኹም፣ በሲልኩም ክትወጹ ኢኹም እዩ ዝብል ዘሎ ማለት እዩ። ስለዚ እቲ ቅድሚ ሕጂ ዝነበረ ኣብ ቤተሰብካ ትዓብየሉ ዝነበርካ ባህልኻ፣ እቲ መነባብሮኻ፣ እዚ ክቕየር ኣለዎ። ኣነ ብዝደልዮ መንገዲ ሞልድ ክገብረኩም ወይ ክሰርዓኩም እየ ዝብል ዘሎ ማለት እዩ። ኣብዚ እዩ ዘሎ እቲ ሶሻል ኢንጂነሪንግ እምበኣር። ሕጂ ብሓጺሩ እንታይ እቲ ዝድለ ዘሎ በዚ መንግስቲ እዚ እንድሕር ኢልና፣ ኣብ ሃይማኖት ኢድ ካብ ኣእተወ፣ ትምህርቲ ዝበሃል ካብ ዓጸወ፣ ኣብ መንነት ናይ ሓረስታይ እውን ካብ ኣተወ፣ እንታይ እዩ ዝድለ ዘሎ እንድሕር ክንብል ኮይንና፣ ብሓፂሩ ምእዙዝ፣ ንሱ ዝደልዮ ዝገብር፣ ልክዕ እንድሕር ውግእ ጀሚሩ ኣብ ውግእ እንድሕር ክተት ኢሎ ኩሉ ብሓንሳብ ዝኸትል። We have to know ሕጂ ኣብ ኤርትራ ክሳብ ወዲ 50 ዓመት ብረት ተሰኪሙ ዘሎ ማለት እዩ። ስለዚ መደባት ናይዚ ውልቀ ሰብ እዚ ምልእታት ሃገር ብሓንቲ ትእዛዝ ተስያ ክትፍፅም እዩ ዝደሊ ዘሎ ማለት እዩ። ስለዚ፣ እዚ እቲ ሃይማኖት እውን ዓቐን ናይቲ ሃይማኖት ንሱ እዩ ተሽሙ ዝገብረልካ። ንኣብነት ንኮተሊክ እንታይ ኢልዎ? እታ ናይ ፍልስፍና ቤት ትምህርቲ ትብል እንታይ ዝገብር ፍልስፍና እዩ? ስለዚ እቲ ዓቐን ናይቲ ሃይማኖት እውን እንተኾነ ክንዲ እዚ ሃይማኖት እዩ ዘድልየካ። ቀሺ ናትካ እውን ከምዚ ዓይነት ቀሺ እዩ ዘድልየካ እዩ ዝብል ዘሎ። This is social engineering። ከይዱ ብቲ ናይ ካልእ ሃይማኖታት እውን እንተኾነ ኣብ ተዋህዶ ዝገበሮ፣ ኣብቲ ናይ ኣኽርያ ዝገበሮ፣ እዚታት ኩሉ ባዕልና ንፈልጦ ሓቅታት እዩ። ስለዚ እዚ ፓርት ናይቲ እንታይ ሽሙ እዩ። እሞ እቲ ውልቀ ሰብ እንታይ ክኸውን ዝድለ ዘሎ? እቲ ውልቀ ሰብ ብሓፂሩ፣ ወይ እቲ መንእሰይ ግዳይ ናይዚ ሶሻል ኢንጂነር ዝኾነ መንእሰይ እንታይ ኢና ክንብል? ዳርጋ ከም ስሌቭ ሃገራዊ ኣገልግሎት ብዙሓት ተመራመርቲ ከም ሞደርን ስሌቨሪ እዮም ዝገልፅዎ። ንኣብነት ሓደ ብጣዕሚ ዝገርም እዩ። ሓደ ተመራማራይ እዚ ሃገራዊ ኣገልግሎት ኢልካ 10 ወይ እዚ ዕስክርና ኢልካ 10 20 ዓመት ገለ መለ ብዘይ ምቁራፅ ንሰባት ኣብኡ ተእርገሉ ዘለኻ ሲ፣ እዚ ስሌቨሪ ዘይኮነን ወይ ባርነት ዘይኮነን ኢሉ ምስ ሓተቶ እንታይ ኢሎ? "ኖ፣ ኖ፣ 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 ኖ። እንታይ ዓይነት ባርነት? እንታይ ኢኻ ትብል? እዚ ኣብ ሓደ ሎው ዌጅ ኢኮኖሚ ወይ ከዓ ኣብ ትሑት ዋጋ ዘለዎ ምጣነ ሃብቲ ንህዝቢ ምንቅስቃስ ማለት እዩ" ኢሉ ይገልፆ ማለት እዩ። ሕጂ ናቱ ተራጉማ ኣለዎ። ስለዚ እቲ ብሓፈሽኡ እቲ ዜሮ ዜሮ ኣብ ምንታይ ዝኸይድ? እቲ ባርነት ንሪኦ ዘለና፣ ካብ ባርነት ንምምላቕ ከዓ እቲ መንእሰይ ኣብ ፈቐዱ ማለት እዩ። እቲ መንእሰይ ይኹን እቲ ሕብረተሰብ ይኹን መን ነፍሱ ኣይውንንን እዩ ማለት እዩ። መሬቱ ጥፊኡስ ነፍሱ ከማን ኣይውንንን እዩ። ኣብዚ ደረጃ እዚ በፂሑ ኣሎ ማለት እዩ ናይ ሶሻል ኢንጂነሪንግ። እሱ ከዓ ኮንፊውዝድ ስለ ዝኾነ እዚ ንኣብነት ክንገልፆ እንተንኽእል ፅቡቕ ነይሩ። ንኣብነት፣ እዚ ዝገብር ዘሎ፣ ንሕና እቲ ዝግበር ዘሎ ተግባር ናይ ፓርቲ ናይ ሶሻል ኢንጂነሪንግ ንሱ እዩ ዝረኣየና። ካብኡ ሓሊፉ ግን ንሱ እቲ መንግስቲ እውን ንባዕሉ ወይ እቲ ሰብኣይ ንባዕሉ፣ ኣይርድኦን፣ ኣይፈልጦን እዩ እቲ ዝገብሮ። ውፅኢቱ ከዓ ብጣዕሚ ሓደገኛ ምዃኑ ኣይረኣዮን ኣሎ ማለት እዩ። ይቕፅል ስለ ዘሎ እቲ ጉዳይ ማለት እዩ። ግን እቲ ሕብረተሰብ ሕጂ፣ I think እቲ ውሕድ ይጅምር ኣሎ ማለት እዩ። መንእሰይ፣ ነቲ ተግባር ኩሉ ገዲፎ ጠንጢኑ ይሃድም ኣሎ። እቲ ሕብረተሰብ ከዓ ኖ፣ ብመንነተይ ብሃይማኖተይ እንድሕር መፂካ ኣይቅበለካን ኢሉ፣ ይግተር ኣሎ። ስለዚ ሕጂ እዩ እምበኣር ከስ ምግባእ ዘድሊ። ምግባእ ኣብቲ ሕብረተሰብ ይኣክል ክብል ኣሎ። እኹል ርኢና። 26 ዓመት ሓሊፉ። ካብ ክቕፅል ኣይኽእልን። ክቕፅል ስለ ዘይክእል ምግባእ ሕጂ እዩ። ሕጂ ክግበር ኣሎ። ሕጂ ክጅመር ኣለዎ ማለት እዩ። እዚ እቲ ኣገዳስነት ናይቲ ምግባእ። Thank you። ዘረው ቁሩብ፣ ኣብቲ ንኣሽቱ ኣዘኪርኒ ወዲ ተስፉሲ፣ ሓደ ዝዓበየ ኣብነት፣ ናይ ሶሻል ኢንጂነሪንግ፣ ምንጩ ኮሚኒዝም ኮይኑ ፖልፖት እዩ ነይሩ። እገርመኩም ፖልፖትን ኢሳያስን ኣብ ሓደ እዋን እዮም ኣብ ቻይና ተማሂሮም ከዓ ኢሎምኒ። ኣነ ኣይፈለጥክዎን፣ ግን ከምኡ ኢሎምኒ። ዝገርም ሕጂ እዩ። ፖልፖት እንታይ ኢሉ? እዚ ኩሉ ቁጠባዊ ማሕበራውን ዘይምትዕርራይ ዝፈጠሮ ከተማ እዩ። ኣብ ከተማ ብሕታዊ ዋንነት ስለ ዘሎ ኢሉ መጀመርያ ነተን ከተማ ሃሪምወን። ኣውፂዎም ነቲ ህዝቢ ደርቢዎ። 3 ሚልዮን ደቂ ካምቦድያ ቀቲሉ። ሕጂ፣ እዚ ሰብ እዚ እኳ PhD እዩ፣ by the way። ዶክተር እዩ፣ ናይ ገለ ሳይኮሎጂ ድዩ ናይ ገለ። ሕጂ እዚ ምናልባት ናቲ ሶሻል ኢንጂነሪንግ ከማን ብገለ ደረጅኡ ኣፅኒዑ ገይርዎ ኸውን። እዚ ሓውና ኢሳያስ ዘሰክፍ ግን ከምዚ ወዲ ተስፉ ዝበሎ ቬግ ዝኾነ ጭርሖ ዘይብሩህ መግለፂ ደይብሉ፣ ስምዒታዊ ቃላት እዩ ዝድርቢ። እዚ ብጣዕሚ መሊሱ የሰክፍ። ምኽንያቱ እቶም ኮንሰፕት እዚኦም ዘሻሙ ትርጉም እዩ ዘለዎም። ብቁዕ መግለጺ የብሎምን። እሞ እዞም ሰባት እዚኦም ምጽእ ኢሎም እንታይ እያ ነጻ ኤርትራ እንታይ ማለት እዩ? ኤርትራዊ ዜግነት እንታይ ማለት እዩ? ዲፋይን ኣይገበርዎን። እቲ ብሒቕ ኢኹም ዶ ዋላ ሽሮ ኢኹም ማለት ግን እዚኣ ፍልጥቲ እያ ናይዞም ማለት ስነ ናይ ኮሚኒዝም ካድራት ገለመለ፣ ብ1929 ኣብ ሶቭየት ሕብረት ሚኒስትሪ ኦፍ ላቭ ዝበሃል ነይሩ ይበሃል። ብምስጡር ዝሓዝዎ። ግን ምጽሓፍ ማለት እዩ። እቲ ቆልዓን እታ መንግስትን ኣብ መንጎኦም ሃይማኖታዊ ትካል፣ ቤት ትምህርቲ ትካል፣ ካብ ስድራ ቤት ጀሚርካ ዕንቅፋት እዮም ዝቆጽርዎ። ሕጂ ዝፈረሳ ስድራ ቤታት ምህላው ኣብ ኤርትራ ንኢሳያስ ሓደ ካብቲ ዕላሙ እዩ። ምኽንያቱ እቲ ናቱ ዝበለጸ ፐርሰን ኤርትራዊ መን እዩ? ኣብ እንታይ እዮም ዝብሎ፣ ሰውራ፣ ቤት ትምህርቲ ሰውራ፣ ቤት ትምህርቲ ሰውራ ዝዓበየ ሲቪል ሶሳይቲ ዘይፈልጥ ሰብ ብዘይካ ህዝባዊ ግንባር እዩ። ሕጂ ዕባይ ሻዕብያ እንታይ ማለት እዩ? ንዓይ ኣብ ሻዕብያ ስለ ዘይዓበኹ ሓደ ዓመት እየ ገይረ ኣስካሕኪሐ ወፀ። ዕባይ ሻዕብያ ከሸግር እዩ ዝያዳ ናብ ህዝብና ናብ ባህልና ኣምፂና ኤርትራዊ ክንገብሮ እውን ከሸግረና እዩ። ሕጂ እቲ ሻዕብያ ዝበሃል ንባዕሉ ንሕና ኣብዚ ፖለቲካ ኢና ንዛረብ ዘለና ብዘይ ቀልዓለም ካብ ፍልስፍና ወፃኢ ካብ ዛረባ ደልየ ኣለኹ። ተጋድሎ ሓርነት ኤርትራ ብውሕዱ ንምዕራባዊ ቆላ ትውክሎ እያ ኢልና ሓደ ብብልሒ ገሪምኒ ኣድኒቐዮ። ብውሕዱ ንምዕራባዊ ቆላ ትውክሎ እያ ነይራ ተጋድሎ ሓርነት ኤርትራ። ህዝባዊ ግንባር ወይ ሻዕብያ ህግደፍ ድላይኩም ስም ኣውፅኡላ ንኸበሳ ኣይትውክሎን እያ። ኣነ ወዲ ከበሳ እየ። በፍጹም ህዝባዊ ግንባር በተሓሳስባ በካያይዳ ኣይትውክለንን እያ። ኣሕዋተይ ከፊለላ እየ። ንናጽነት ኢሎም ዒሕ እንዳበሉ እዮም ኣብኡ ተሰዊኦም እምበሪ እቲ ካይዳ እቲ ባህሊ እቲ ገለ እቲ ናይ ዓዋሉ ናይ ጓሶትን ባህልን ኣይምልከተናን እዩ። ህዝባዊ ግንባር ንከበሳ ኣይትውክሎን እያ እብላ ኣለኹ ዓው ኢለ። ኣነ ነብሰይ ካብቲ ሜይንስትሪም እየ ዝቆጽር። ስለዚ ሃልና ሓደ ኤርትራዊ ስርርዕ ክንገብር እዚ ወዲ እዩ ታሪኹ ወዲ እዩ ስቕ ኢሉ ዝጉሕፎ ድሰኣነ እዩ እሞ ግደፎ ሶሻል ኢንጂነር ክገብሩ ስኒ ነቲ ህዝብና ከማን ጽርግያ እዮም ሪኦም እምበሪ ከመይ ጽርግያ ስራሕ ከማን ኣይፈልጥዎን። ሕጂ ናይ ቀርኒ ኣፍሪቃ ጥራሕ ኣይኮነን ናይ ሙሉእ ዓለም ኣውትካስት እዩ ሰብ። ኣብ ባጽዕ ክኸውን ኣለዎ ኤርፖርት ኢሉ ኣብ ባጽዕ ብናቱ ካምፓኒ ሰሪሑ ናው ፍሉጥ ካምፓኒ እንተደይ ሰሪሕዎ ኣብኡ ንዓልብን ኢና ኢሎም ኣብዮሞ እቶም ታሽምታት። ሕጂ እዚ ስኽልካ መንግስቲ ገለ መጻወቲ ዝብል እንዳረኣየ ከይዱ እግረ መንገዲ ጠጠው ኣብልዎ ይብልካ። እዚ እኮ መሰታ በዓል ኤዲ ኣሚን መሰታ በዓል I don't know እንታይ ክብል እየ። ሕጂ ናብ ስታት ከይንኣቱ እቲ ቀንዲ መምሃሪ ተጠቒምናሉ ንዝሓለፈ ተመክሮና ከዓ ንደግም መታን ንጋባእ። መዓስ ሕጂ እቲ እዋኑ ብጣዕሚ ዘሰክፍ እዩ፣ ሰንሲቲቭ እዩ። ተራ እዋን ኣይኮነን። ስርዓት ንቕይረሉ እዋን ምዃኑ ፈሊጥና ንጋባእ። ብኸመይ ኣገባብ ነብሎ። ዳሕራይ ንዓና ሕብረተሰብ ብፍላይ ከዓ ቀሊል ኣይኮነን። ሞዴልስ ኣይትረኽበሉን ኢኻ። ንገሌና ዋላ ስዑድያ ሞዴል ክትኮነና ትኽእል እያ፣ ሱዳን ሞዴል። ኖ፣ ኖ፣ ኖ። ሕጂ መዓት ዲስቲንክቲቭነስ፣ መዓት ፍሉይነት ዘለዎ ነገር ስለ ዝኾነ፣ ሕጂ ሞዴልና ባዕልና ንሕና እዩ። ምግባእና እዩ ሞዴልና። ካበይ ንጀምር? ቀልጢፍና ሃልና ናይ ቀደም ጉሒፍና ንቕድሚት ክንከይድ እሞ እቲ ምግባእ እያ ተዋፅእ ኣብ ዝብል ደምዳም ዝበፅሐ እቲ ምንቅስቓስና ስለዚ ኩሉ ምኽንያታት እዩ። ዝኾነ ይኹን ካብ ዝኾነ ይኹን መፅሓፍ ቀዲዑ ሓንቲ ሕልማዊት ኤርትራ ኣይደልን እዩ። ባዕሉ ህዝቢ ኤርትራ ይጋባእ። ኣብ ዘዘለዎ ቦታ ባይቶ ይፍጠር። እንታይ ቀዳምነትና ንፍለጥ። ብኡ መሰረት ሃልና መጀመሪ ዝኾነና ሓደ ውዕል ኣቲና ንኺድ እምበሪ ዝሓለፈሲ ጥራሕ ንመምሃሪ ኢና ክንጥቀመሉ ንኽእል። ካብኦም ንቐድሖ ነገር የለን። ይቐኒየለይ። ግርም። ክብረኣብ፣ ምናልባት ከተድምቆ ትደሊ ሓሳብ እንተዘይብልካ ናብ ካልኣይ ሕቶይ ክቕጽል። እወ፣ ቀጽለልካ ቁሩብ። ብምንታይ እታ ሕቶኻ ካልኣይቲ ሸነኽ ነይራ። እታ እወ። እዚ ኣውራጃታት፣ ዞባታት ምቕያር፣ ከምኡውን ካልኣይቲ እንታይ ኢልካ ነይርካ? ኣብ ካልእ ዓለም ዝተራእየ ምሳሌታት ናይ ሶሻል ኢንጂነሪንግ። እዩ። እዚታት ገለ መለ ነታ ኣምር ንምዕማቋ እንድዩ። እወ፣ እወ። ሕጂ እወ፣ እቲ ዞባታት ኢልካ ምኻድ፣ ህይወት የብሉ፣ ሽም የብሉ። ነቲ ምስ መንነት ናትና፣ ምስ ታሪኽና፣ ምስቲ ኩርዓት ናትና ተኣሳሲሩ ዝኸይድ ዝነበረ ኣውራጃታት የልግሶ፣ ይቕንጽሎ ኣሎ ማለት እዩ። እዚ ብሓጺሩ ነቲ ጉጅላዊ ስምዒት ናትና፣ እቲ እኩብ መግለጺ ናህና ንኡ ንምስባር ተሽሙ ዝተጠንሰ ጉዳይ እዩ። ቀሊል ኣይኮነን። እዚ ናይ ብሓቂ ማህረምቲ እዩ። ድሕሪ ንኡ ስታይ ጌርካ ነቲ መሬት፣ ከም ድላይካ ክትቆራርሶ ጸገም የብልካን ማለት እዩ። ስለምንታይ? እዚ ኣውራጃ እዩ፣ እዚ ናተይ እዩ፣ እዚ፣ ናተይ መንነት እዩ፣ እዚ፣ ኣባሓጎይ ዝተደፍነሉ እዩ ኢልካ ክትማጎት ትኽእለሉ መንገዲ ወላ ሓንቲ የለን። እዚ ሕምብርተይ ተደፊኑሉ እዩ ክትብል ኣይትኽእልን ኢኻ። ስለምንታይ? ይሃርሞ ኣሎ። ነቲ መንነትካ እዩ ዝሃርም ዘሎ እኮ። ሕጂ እቲ ዞባታት ምግባር፣ ዞባ ደቡብ ገለመለ ቀሊል ኣይኮነን። እዚ ናይ ብሓቂ ዕምቆት ዘለዎ ነገር እዩ። ግን ናብ ቁም ነገር ዝወስድ ነይሩ እንተዝኸውን ጽቡቕ ነይሩ። እዚ ግን ናብ ዕንወት እዩ ዝኸይድ ዘሎ። ንምንታይ? ንመንነት እዩ ዝሃርም ዘሎ። እቲ ስምዒት ናትና እዩ ዝሃርም ዘሎ። እዚኣ ሓንቲ እታ ክብላ ዝደሊ። ካብኡ ሓሊፉ ከምዚ ዓይነት ስርዓት ኣብ ኩሉ እቲ ኣረሜናዊ ስርዓታት ኣብ ዓለም ተራእዩ። ጀርመን ተራእዩ ናይ ሂትለር። ሕጂ እዚ ገይሩ ኢልና ንዝክረሉ ነገር የለን። ጭርሖታት ናቱ ንርኣዮ። ሙሶሊኒ እንታይ ይብል ነይሩ? ሓደ ህዝቢ፣ ሓደ ልቢ። That's what it is። ሓደ ካብቲ ናይ ሙሶሊኒ ስራሕ እንታይ እዩ እንድሕር ኢልና፣ ንጣልያን ቅድሚ ሕጂ ምስታይ ዝነበሩ ንኩሉ ድምዖም ኣቢልዎ። ሕጂ እንታይ ኮይኖም ጣልያን? እቲ እንታይ ሽሞም ኣልጊሶ ማለት፣ እቲ ኩሉ ታሪኾም ገለመለ ስብርብር ኣቢሉ ኣብ ሓጺር ግዜ ማለት እዩ። ንሕና 26 ዓመት ከድና ኣለና። ብዙሕ ኢና ተሃሲና ዘለና። ስለዚ ክነሕውዮ ዘለና በሰላታት፣ ቁስልታት ብጣዕሚ ብዙሕ እዩ። ካብኡ ሓሊፉ እንድሕር ርኢና ፖል ፖት ዝገበሮ ብኢንጂነር ክገብሮ ነቲ ሶሳይቲ፣ ኪዳነ ገሊጽዎ ነይሩ። ሕጂ ክደጋግም ኣይደልን እየ። ስለዚ ተራእዩ ታሪኽ ውጽኢቱ ከዓ ፍሽለት ጥራሕ ዘይኮነ ዕንወት እዩ፣ ክሳራ እዩ። ንሕና ከዓ መንእሰይና ንኸስር ኣለና፣ ሕብረተሰብና ንኸስር ኣለና፣ ታሪኽና ንኸስር ኣለና፣ ልቦና ናትና ንኸስር ኣለና፣ ምስላ ናትና ንኸስር ኣለና። ዝኾነ እቲ ቁም ነገር ከም ሕብረተሰብ ዝሕዘና ነዚ ኩሉ ኢና ንኸስር ዘለና። ስለዚ ቀልጢፍና ንጋባእ፣ ኣጸቢቕና ከም ህዝቢ ከይጠፋእና ከለና። ዘሩ ቁሩብ ንእሽተይ እያ እታ ነፍሲ ወከፍ ቃል ናይ ሻዕብያ፣ ነቲ ቋንቋ ሻዕብያ ኮሽን ክንገብሮ ኢና ኣብ ምንቅስቃስና። ልክዕ። ሓደ ካብቲ ዕላማ ናይ ምንቅስቃስ እንታይ እዩ? ንህዝቢ ዝኣሳስር፣ ንህዝቢ ዝጠምር፣ ንህዝቢ ዝጠቅም ናይ ግእዞ ቋንቋ ምጥቃም እዩ። ናይ ግእዞ ቋንቋ ክትጥቀም ኢና። ሕጂ እንታይ ዘኪርኩም ንስኻን፣ ወዲ ተስፉን ናይ ኣውራጃታት ኣልዒልኩም ማእከል ትብሉ ነይርኩም። ሕጂ ዞባ ማእከል ረእይዎም ነ ሕጂ ደቡብ፣ ምብራቕ፣ ሰሜን ክብል ከሎ እንታይ የርእየካ? ኤርትራ ብመሰረት ጂኦግራፊ ዝመቐላ መስል። ጥር ኢሉ ኸዓ ማእከል ይብል። ብጂኦግራፊ እንድሕር መጺና ኣስመራ ማእከል ድያ? ምኽንያቱ እንተሰነይ 500 ኪሎ ሜተር እዩ። ንባጽዕ ከ ክንደይ? 91። እወ፣ ከመይ ጌርካ ሓንሳእ ጂኦግራፊ ትጥቀም? ሓንሳእ ሕጂ እቲ ሰንተር ማለት ሰንተር ኦፍ ኣክቲቪቲ ማለት ድዩ? ሓንሳብ ሕጂ ራኻዮ እቲ ክራይቴርያ። ጥር ኢልካ፣ እቲ መዕቀኒ በይ ኣሎ ኖ? ሕጂ ንሓደ ሰረወታይ፣ በሎ ደቡብ እዩ ሽምካ። ኣበይ ዘለዉ እዮም እዚኦም፣ ተጋሩ ኣስመራ ደውፅለይ ስም ክብለካ እዩ። መን ተሰማሚዕሉ እዚ? ማእከል ናይ ምንታይ? ሕጂ ኮንሲስተንትሊ ወይ ብጂኦግራፊ ንኸይድ ወይ ብገለ ንኸይድ ወይ ብመዐቀኒ ንኸይድ። ሕጂ ከመይ ጌርካ ዝታትካ የልግስካ ህዝቢ ክዛረበሉ ኣሎ እንተ ደኣ የድሊ ድዩ ኣየድልን እዩ ከዓ ንባዕሉ ሕቶ እዩ። ኤኒወይ እዚ ዓበይቲ ኢሹ ስለ ዝኾነ ስልካ ብዝመፀካ ገለ መለ ኮነ። ሕጂ እንታይ ማለት እዩ ሓፋሽ? እንታይ ማለት እዩ ኮብሊሉ? እንታይ ማለት እዩ ኣገልግሎት? Is this really ናይ ህዝባዊ ኣገልግሎት፣ ሃገራዊ ኣገልግሎት? ያ፣ ሕጂ ንዝኾነ ቋንቋ ናይ ሻዕብያ፣ ርእሱ ዝኸኣለ መደብ ግበረልና ክንዛረበሉ ኢና። መትሓዚ የብሉን። ቋንቋ እዩ ውሽጡ፣ ፋሽስት እዩ ውሽጡ። እሞ ሕጂ እዚ ሃልና ናህና ናይ ሓርነት ቋንቋ፣ ንረዳድኣሉ ቋንቋ፣ ናይ ሰላም ቋንቋ፣ መግለጺ ዘለዎ ቋንቋ ገይሩ ክንቀሳቐስ እዩ ዝደሊ እዚ ምንቅስቓስና። እሞ፣ እንታይ ኢሎም ኣብቲ ሶሻል ኢንጂነሪንግ፣ ታንዛንያ ከመይ ኣላ ኢሎም፣ ዋ፣ ኔረረ ዘበላሸዎ ክትመልስ ሞኽ ትብል ኣላ ኢሎም። ኔረረ እኳ ደኣ፣ ኢንፋክት፣ በዓል ኔረረ ሲ ገሊኦም፣ እዚ ኣብ ሶሻል ኢንጂነሪንግ ናይ ብሓቂ መሲልዎም እዮም ፋሕተርተር ዝብሉ ነይሮም። ማለት ብንጽህና ብገለ ኣይቀተሉ ኣየበሉ፣ ከመይ ጌርና እወ፣ ነመሓይሾ? እወ፣ ሰኣን ዓቕሚ እዩ እምበር፣ እወ፣ ብዙሓት ገሊኡ ንጹሃት ናይ ነይሮም እዮም። ብንጽህና እዩ። ናይዚኦም ግን ስቕ ኢልካ ኤምፕቲ ኣሮጋንስ፣ ዋላ ሓንቲ ኣሽሙዲ መትሓዚ ደይብሉ፣ ከኣልናዮ ማለት ዋላ ጥሕኑልና ተትብሎም ከማን ሕራይ እምበር ደስ ምበሎም። ኩላ ነገር ባዕልና፣ ባዕልና፣ ባዕልና። ካብ ደሓር፣ ኤርሊ እዮም ጀሚሮም እዚኦም፣ ኣቐዲሞም እዮም ጀሚሮም። ሰዓት ምህጋር፣ ጃኬት ምህጋር፣ ነቲ ውልቀ ሰብ፣ ነቲ ተጋዳላይ ናይ ህዝባዊ ግንባር ስኒ ኩሉ እዮም ወሲዶምሉ። መንነቱ ኣፈራሪሖም ድዮም ኣቢሎም ድዮም ኣብ መንጎ እንዳባእሱ፣ ንኡስ ቡርጃ ዓዃይ ብላ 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 ብወገን ብገለ እንዳሰራርዑ እንዳባእሱ፣ ባዕሎም እቶም፣ ክደግሞ ከማን የሕፍረኒ ገሊኡ ሕጂ ተኣሲሮም ወፂኦም ዝፀሓፍዎ ኣብኡ ዘሎ ቃላት ግርም ይብለኒ። ንዓይ ሕጂ ንባዕሎም ከምኡ ልሚዶሞም ሶሻላይዝ ገይሮሞም እሞ እዚ፣ ናይ ብሓቂ ሓደገኛ ውድብ እዩ፣ ናይ ታሪክ ሓደጋ እዩ፣ ተጓኒፍዎ ንህዝቢ ኤርትራ። እሞ ከመይ ገይሩ ካብዚ ሓራ ወፂኡ መንነቱ መሊሱ፣ ዝረግፆ እንዳፈለጠ፣ ብተሳትፎ ናይ ኩሉ ኢና ንቅድሚት ክንከይድ ንደሊ። ተቐኒየለ። ግርም፣ ክልተ ሕቶታት ኣለዋኒ። ኣብ 5 ደቂቕ፣ መቓቒልና ከነቕርበን ክፍትን እየ። ካልኣይ ቀጻሊ ሕቶይ፣ ንጋባእ ህዝቢ ኤርትራ ብሓባር ተቓሊሱ ንህልዊ ውልቀ ምልካዊ ስርዓት ህግደፍ ክልውጥ ክቕጽሉ ንዝኽእሉ ህዝቢ ኣብ ስልጣን ዘየምጽኦም ዘይዴሞክራስያውያን ፖለቲካዊ ወተሃደራዊ ሓይልታት ክከላኸልን ባዕሉ ዝሰርሖን ዝልእኮን ብሕጊ ዝግዛእ ስርዓት ክሰርሕ እንተኾይኑ፣ ነፍሲ ወከፍ ኤርትራዊ ንባዕሉ ሓራ ክወጽእ ኣለዎ ይብል። ብወርቂ ሓራ ምውጻእ እንታይ ማለት እዩ? ኣብዚ መስርሕ ሓራ ምውጻእ እዚ ንጋባእ ክጻወቶ ዝኽእል ተራ እንታይን ብኸመይን ይኸውን? ክብራብ። ሓቂ እዩ ኪዳነ፣ ሕቶታት ተኽብደልና ኣለኻ ኢሉካ ነይሩ ቀዳማይ። እወ። ግን ማለት እዚ ሕጂ እዚ፣ ኣሕፅር ኣቢለ ከቕርቦ ዝደሊ ነጥቢ እንድሕር ሃልዩ ኣብዚ ጉዳይ እዚ፣ ተሳትፎ ኣብቲ ቃልሲ ብውልቂ እዩ ክንብል ከለና፣ ነፍሲ ወከፍና ነፍስና ወኪልና ኢና፣ ከም ኢንዲቪጁዋል ኢና ንሳተፍ ማለት እዩ። እዚ እንታይ ማለት እዩ? ካብ ተመክሮ ርኢና ኣለና። ብዙሕ ጉጅለታት፣ ገሊኡ ብቀቢላ፣ ገሊኡ ብገለ፣ ታሪኻዊ ኣበሳ ኣለኒ ኢሉ ተኣኪቡ ዘሎ፣ እዚታት ንርኢ ኣለና ማለት እዩ። ሕጂ ንሕና ኣብ ንፋረደሉ ግዜ ኣይኮናን ዘለና። ሕጂ ንኣብነት ሕጂ ዓፈር፣ ንሕና ከም ዓፈር መጠን ህዝቢ ኤርትራ ይኹን ብውድባት ህዝቢ ኤርትራ ይኹን ጸገም ኣለና፣ ጸገም ወሪድና እዩ ኢሎም ነፍሶም ክጠራነፉ እንድሕር ኮይኖም፣ ንሕና ኣብዚ ግዜ እዚ ኖ፣ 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 ክትጥርነፉ ኣይትኽእሉን ኢኹም። ኖ፣ እዚ ንስኹም ትገብርዎ ዘለኹም ምትእኽኻብ ግጉይ እዩ ክንብል ኣይንኽእልን። ንሕና ኣርቢትሮ ኣይኮናን። ንሕና ግን ከም ምንቅስቃስ መጠን ነፍሲ ወከፍ ዜጋ ኣብዚ ምንቅስቃስ እዚ ነፍሱ ወኪሉ ክቐርብ ኢና ንደሊ። ኢንዲቪጁዋል። ከም ኢንዲቪጁዋል ክቐርብ ከሎ እንታይ መጀመርያ እቲ ዝድለ እንታይ እዩ? ነፍሱ ሓራ ምውጻእ። ነፍስኻ ሓራ ምውጻእ ማለት እንታይ ማለት እዩ? እንድሕር ኢልና፣ መጀመርያ ካብዚ ተቐዳመይቲ ትሕተት ነዚ መንግስቲ እዚ ብቓልዕ ክትገጥሞ ምድላይ ማለት እዩ። ካብ ዝኾነ ይኹን ጉጅላዊ ዝኾነ ነገራት ነፃ ምውፃእ ነፍስኻ። ስለዚ ከም ኢንዲቪጁዋል እታ ትድለ ካባኻ እንታይ እያ? ሲቪክ ኢንዲቪጁዋል ኮይንካ ክትቀርብ ኣለካ ኣብዚ ምንቅስቃስ ማለትና እዩ። ሲቪክ ኢንዲቪጁዋል ክንብል ከለና ሃገራዊ። ስለዚ ሃገራዊ ክንብል ከለና ከዓ ነታ ሃገር ዝጠመተ እምነታት ዘለዎ ሰብ ማለት እዩ። ሕጂ ናይ ንግባእ ዓላማ እንድሕሪ ሕፅር ዝበለ ክገልፆ ኮይነ፣ ነቲ ሃገራዊ ሓይልታት ይኹን ውልቀ ሰባት ይኹን ምጥርናፍ ሓደ ሃገራዊ ሓይሊ ንምፍጣር ምፅዓር ማለት እዩ። ስለምንታይ ብዛይ እዚ ሃገራዊ ሓይሊ እዚ እታ ሃገር ክትድሕን ኣይትኽእልን። ግርም። ኪዳነ? ኣነ ትምሕረኒ እንዲ መሲልኒ ነይሩ። ኖ፣ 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 ኖ። ምምሓር ዝበሃል የለን። ኦኬ። እ? ኦኬ፣ ሓደ ካብቲ ኮር ቫልዩስ፣ ቀንዲ እምነታት ናይ ምንቅስቃስና፣ ወዳቢ መትከልና ሲቪካዊ ሃገርነት እዩ ኢልና። ሲቪካዊ ሃገርነት እንታይ ማለት እዩ? ኣብ ውልቀ ሰብ ዝተማእከለ እዩ ኩሉ እቲ መሰል፣ እቲ ገለመለ ማለት ናይ እንታይ ማለት እዩ? ነታ ሓዳስ ኤርትራ፣ ናይ ቀደም ኤርትራ ጉጅላዊት እያ። ሓንቲ ቀቢላ፣ ሓንቲ ድምፂ፣ ሓደ ሃይማኖት፣ ሓደ ድምፂ፣ ሓደ ዓዲ፣ ሓደ ድምፂ እንዳበለት ብጉጅለ እያ ትፍለጥ። እዛ ሓዳስ ኤርትራ፣ እዛ ሕጂ ሃገረ ኤርትራ ኢልና ዘለና ናይ 110 ዓመት ዝዕድሚያ ሲቪካዊት እያ፣ ዘመናዊት እያ፣ ኢንተርናሽናል እያ። እንታይ ማለት እዩ? ከይደ ነስመራ፣ ነፅርግያታት ናይ ኣስመራ፣ ኣነ ወይ ፅርግያታት ናይ ከረን ከይደ፣ ኣነ ወዲ ግያት እምባየ እየ ተኢለያ፣ who cares እያ። ሓዳስ ኤርትራ ዘድምዓላን ዘየድምዓላን እያ እምበሪ፣ ወዲ ጋዝሚ ዓፅሚ፣ ብላ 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 ብላ፣ እዚታት ንዓ ኣይዓጅባን እዩ። ዘመናዊ ስርርዕ እዩ፣ ሃገርነት ዘመናዊ ስርርዕ እዩ። ሕጂ ሓደ ፕሮፌሰር ሲ ቡርዣ እንታይ ማለት እዩ ኢሉ የካትዕ ነይሩ። ቡርዣ ማለት፣ ሱር ዘይብሉ ማለት እዩ። ምክንያቱ እንተ በቲ ሕጂ ገለ ዶ ከምዚ ዶ ከምዚ ኢሉ እታ ሃገረሰብ መንነት፣ ናታ መንነት ኣለዋ። እታ ሃገረሰብ ወዲ መን ኢኻ ገለ ብኸምኡ እያ ትፈልጠካ። ሕጂ ኣብቲ ከተማ ምስ ከድካ ነፂልካ፣ ግን ኣብቲ ከተማ ንስኻን ፃዕርኻን እዩ። ሕጂ እንታይ ማለትና እዩ እቲ ውልቀ ሰብ? ሕጂ እቲ ውልቀ ሰብ ናይ ኤርትራ ኣይማዕበለን። እታ ሃገረ ኤርትራ እቲ ኢንፍራስትራክቸር ናታ ስለ ዘይማዕበለት ስንኩል እዩ እቲ ውልቀ ሰብ። ሕጂ እቲ ጉጅላዊ እንታይ ኣለዎ? ሕጂ እንታይ ማለት እዩ? ነቓዕ እዩ። እቲ ኤርትራዊ ውልቀ ሰብ ነቓዕ እዩ። ነቓዕ እንታይ ማለት እዩ? ትምእዙዝነቱ ሲ ነታ ናይ ሓባር መኣዲ ንሃገረ ኤርትራ ሙሉእ ብሙሉእ ኣይኮነን። ኣብ መልሓስና፣ ኣብቲ ጫፍ መልሓስና እያ ዘላ እታ ኤርትራውነት። እተን ውድባት ኣቃውማ ረእየን። ሻዕብያ ሕጂ ናይ ምብራቕ ሓማሴንን ናይ ቀይሕ ባሕርን ውዲት እዩ። እቲ ካልእ ምስኪን እዩ፣ ስቕ ኢሉ ውጥጠቕ ኢሉ ኣሎ። ረእየ እቲ ስልጣን፣ ዝርግሐ ስልጣን ረእየ ሕጂ ናይ ሻዕብያ። ከመይ ገይሮም ኩሎም ጀነራላት ናይ ከባቢ ኣስመራ ኮኑ? ኢምፖሲብል። እሶም ጥራይ እዮም ተዋጊኦም። ሕጂ ረእየ፣ it's a joke። ህዝቢ፣ ማለት ሕጂ ኣብቲ ኣሽምታት ክኣቱ ኣይኮንኩን፣ ግን ሕጨጫ እዩ። ኣብ ንዓብደላ ኢድሪስ ዝከረኒ ስም፣ ከመይ ጌርኩም ሃገረ ትብልና? ሓሙሽቲኦም፣ ሚሊታሪ ስታፍ፣ ሜይቢ ተስፋይ ተኽለ ጥራሕ ነይሩ። ሓንሳእ እሱ ከማን ቀስ ኢሉ ዳርጋ ዘይ ስታፍ ኮይኑ፣ ኩሎም ብንዓሚር። ሕጂ ከመይ ጌርካ ሰራዊት ካልእ እቲ ገለ ተበልናዮ እንታይ ኢሉ? ዋል፣ መምጠሙኹም ተቃለሱ እዩ። ሕጂ ኸዓ the same thing ሃሪ ኣለኹ ናይ ሻዕብያ ኸዓ። ሕጂ እዚ it's a joke። ኣብዚ ሃገራዊ በዓል ኢሎም ክገብሩ ከለዉ፣ ሕጂ መን እዩ ነቲ በዓል ታሽም ዝገብሮ ክትሪኦ ከለኻ፣ it's a joke። እቶም ተጋደልቲ፣ እቶም ዝኸፈሉ ገለመታት ኣይኮኑን። ሕጂ ዘንባዕ እዩ እቲ ኣቋውማ ውድባት ሓሶት እዩ። ብስም ኤርትራ ይቆማ፣ ግን ናይ ገለ ጉጅለታት እየን ዋናታተን። እ? ባራቶሎ እኮ ናይ ኩሉ ህዝቢ ይኮነና። ዋኑ ባራቶሎ እዩ፣ ካልእ ሰራሕተኛ እዩ። እዋ። ሕጂ እዚ ጆክ እዚ ጠጠው ነብሎ በሃልቲ ኢና። እቲ ጆክ፣ ውድባዊ ጆክ እዩ። እሞ ሕጂ እቲ ውልቀ ሰብ እንታይ ማለት እየ? ሕጂ ናብ ኣርእስተይ ክምለስ፣ ንሕና መሰል ነቲ ውልቀ ሰብ ንሃቦ በሃልቲ ኢና። ሙሉእ፣ ሙሉእ መሰል። እቲ ውልቀ ሰብ ከዓ ንጠቕሙ ይቃለስ፣ ንጠቕሙ፣ ንዕኡ፣ ንነብሱ፣ ንነብሱ። ተቐቢሉ ይግደፋ። ሽዑ እቲ ተረፍ ኣብ ምንታይ ክመጽእ እዩ? እቲ ቀቢላዊ፣ እቲ ውልቀ ሰብ ስንኩል ስለ ዝኾነ፣ እቲ ቀቢላዊ ሕቶ ባዕሉ ሒዝዎ ክመጽእ እዩ። ንሕና እገለ ተወፂዕና ክብል እዩ። ንሕና እገለ ከምዚ። ሕጂ ምስታ ደውላ ይካታዕ። ሕጂ ጅምላዊ ተኣሽሙ መፍትሕታት ነምፅእ ኣለና ብጅምላዊ። ሕጂ ንኣብነት እቲ ቃልሲ ሕጂ ክንቃለስ ከለና ጥራሕ በይናስ ኣንቲ እዚ ረጂም እዚ ሓሲምና ኣሎ፣ ሓዲስ ስርዒ ኣድልየና ኣሎ ይበል እምበሪ፣ እቲ ማክሲማም ጠለብ ናይታ ጉጅለ ክንፈልጦ ንደሊ ኣለና። ምስ ተኣከብና ኩሉ ሃገር ምስ ተጋብአ፣ ሽዑ ይንፈ፣ ይንፈ። እዚ እዩ ደዋፃና፣ እዚ እዩ ደዋፃና። ኣነን ክብረኣብን ይህልወና ሓደ ኣይዲያሊስት ናይ ፊንላንድ ዝመስል ስርርዕ ናይ ኤርትራ ህልወና። ህዝብና ሽዑ ይብለና፣ "ኖ፣ ኖ፣ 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 እዞም ደቀይ፣ እዚ እዩ ናተይ ቀዳምነት" ኢሉ ይሰርሕ። ሽዑ ሬጉሌትድ ክንውደብ ኢና፣ ክውገን እዩ ኩሉ ኩነታት። ሕጂ ጥራሕ ኩላህና ንተስእ፣ በየናይ መንገዲ ንተስእ? ከም ውልቀ ሰብ፣ ብፍላይ ኣብ ዳያስፖራ፣ ኣብ ኤርትራ እቶም፣ ማለት ሓደ ባይቶ ወይ ስርርዕ ክቆም ከሎ ብባህርያት ናይቲ ከባቢ ስለ ዝኾነ ነቲ ጉጅላዊ መንነት ከማን የማልእ እዩ። ኣብዚ ኣብ ዳያስፖራ ግን ካብ ኩሉ ኤርትራ እንዲና ብኦታዋ ዘለና ከም ውልቀ ሰብ ክመጽእ ደሊና ኣለና። ከም ውልቀ ሰብ ሓራ ኩ እንታይ ማለት እዩ? ናይ ፊር ሶሳይቲ ስለ ዝሃነጹ በቲ ሶሻል ኢንጂነሪንግ መሰረት ሕጂ ሊበሬትድ ኢንዲቪድዋል ነብስኻ ሓራ ካየውጻኻ ንዓድኻ ንሃገርካ ነጻ ከተውጽእ ኣይትኽእልን ኢና ንብሎ ኣለና። ንሕና ጽቡቕ ኢና ንርድኦ፣ እቲ ወገንነት ኣሎ ዶ ትሕቲ ሃገራዊ ሓሶት እዩ። ትሕቲ ሃገራውያን ንሶም ካብ ኣስመራ ጀምር ንባዕላ እታ ህግደፍ ትሕቲ ሃገራዊት እያ። እሳ ጥራሕ ኣይኮነትን ትስርርዓ ትሕቲ ሃገራዊ። ግን እንታይ በሃልቲ ኢና ንሕና ብብሱል ኣዘራርባ ታውራጃ ሬኻ፣ ቅድሚ ጥልያን፣ ቅድሚ እንግሊዝ፣ ቅድሚ ቱርኪ ሰራየ ነይራ። ሕጂ እቲ ሰረወታይ ምዃን ናይ ቀደም እዩ። ኤርትራዊ ምዃን ግን ናይ ትማሊ ትማሊ። ብፍላይ ካብ ነጻነት እንድሕር ቆጺርካ 25 ዓመት ዝገበረ መንነት እዩ። ሕጂ ኣብ ወጥሪ ክኣቱ ከለኹ ምስ ካልኦይ እንታይ ይገብር ኣለኹ? ዎ፣ ዝያዳ ዘተኣማምን ሰረወታይ ምዃን እዩ። እ? ዝያዳ ዘተኣማምን ሳሆታይ ምዃን፣ ዝያዳ ዘተኣማምን፣ ከምዚ ምዃን እዩ ኢሉ ሰብ ናብቲ ሓደ መንነት። ሕጂ ፍራክቸር ነቓዒ ማለት እንታይ ማለት እየ? ምእዙዝነቱስ ነታ ናይ ሓባር መኣዲ ነታ ዘይተተኣማምን ድዩ? ምስ ብሓንሳ ቃል ኣቲና ንጋደል ጸኒሕና ዳሕራይ ተረኣናዮ እቲ ተኣሽሙ ጥልመት ስለ ዝረኣየ ሕጂ እንታይ ይኸውን? There is a tendency፣ እንታይ ዝምባልዩ ናብታ ቀንዲ ተተኣማምን ናይ ቀደም መንነት፣ በዓትታት ንብለን ንሕና ናበአን ይኸይድ ኣሎ። ሕጂ ኣይንፈራራሕ። ከም ውልቀ ሰባት ተራኺብና ብመሰረት ናይ ሓባር መኣዲ፣ ናይ ሓባር መኣዲ ሃገረ ኤርትራ ማለት እየ፣ ብሲቪካዊ መልክዕ። ሲቪካዊ መልክዕ ኣይባእስን እዩ ንብል ንሕና ምንቅስቃስና እንታይ ማለት እዩ? ኣብዚ ዓዲ ሕጂ ኩሉ መንነት ኣሎ። ጓል ኣንስተይቲ ኣላ፣ መንእሰይ ኣሎ፣ ምሁር ኣሎ፣ ኤርትራዊ ማለት እየ። እታ ሃገረ ካናዳ ሲቪካዊት ስለ ዝኾነት ኣብዚ ብሰላም ተንብረና። ኣብቲ ዓድና ግን ሰላም ክንነብር ኣይንኽእልን። ምኽንያቱ እቲ ጉጅላዊ መንነትና እንዳተዓማመፀ። That's why ሃዲምና ናብዚ ንመጽእ ዘለና። ሕጂ ሃዲምና ኣብዚ ንመጽእ ዘለና ኣብ ዓድና፣ ከምዚ ዝኣመሰለ ንኹላህና ኣኮሞዴት ዝገብር ንፍጠር። ከምኡ ክንፈጥር ከዓኒ ከም ውልቀ ሰብ ኢና ንፈልጠካ፣ ከም ውልቀ ሰብ ንፋለጥ። ሃገረ ኤርትራ ከም ውልቀ ሰብ ብማዕረ ትረኣዮ፣ ዋላ ነታ ጓል ኣንስተይቲ፣ ዋላ ነቲ ወዲ ተባዕታይ፣ ዋላ ነቲ ካብዚ ኣይኮነን። ሕጂ ገሊኦም ኤርትራውያን ስኒ ጓኖት እዮም ዝቆጽሩ ነብሶም። ኣንተ በይ ሕጂ እንታይ ኢለካ? ንዓይ ኣይውክለንን እዩ ምሕደራ ኣስመራ ኢለ። ካብ ደይ ዋን ሻዕብያ ወኪላትኒ ትፈልጥ እየ። ዋላ ኣብኡ ዓመት ክጋደል ከይደ ክልተ ቅነ ምገበርኩን ኣብ ሻዕብያ ምቐተሉኒ። ምኽንያቱ I can't stand them። ኩሉ ካይዶም፣ ባህሎም፣ ቋንቋኦም ገለመለ it doesn't go with me። የት ኣነ ነፍሰይ ካብቲ ሜይንስትሪም፣ ካብቲ ኣውራ ፈለግ እየ ዝቆጽር። ሕጂ ሻዕብያ ስኢላ ናይ ወሰናስን እንታይ ሽሙ ሓይልታት እያ። ብስም ሃገር ብስም ገለ ትኸይድ። እሞ ሕጂ ናይ ብሓቂ ኤርትራዊ ሃገራዊ ሓይሊ ንፍጠር፣ ኤርትራዊ ሃገራዊ ምንቅስቃስ ንፍጠር። ብኡ መሰረት ከዓ ዘተኣማምን መንነት፣ ዘተኣማምን ስርርዕ፣ ዘተኣማምን ኣካያይዳ፣ ዘተኣማምን ቅዋም ንህነጽ። እሞ ነዚ ክንገብር ከዓ እቲ ውልቀ ሰብ ነጻ ክኸውን ኣለዎ። እንድሕር ገለ ጉጅለ ተኣኪቦም ኣለዮም፣ ኣነ ግን ከም ውልቀ ሰብ ፌር ኣይኮነን እቲ ዝምድና። ኣብ ሻዕብያ ሕጂ ገሊኡ ውድብ፣ ገሊኡ ሓይልታት ዝተወደበ እዩ። ገሊኡ ከም ኢንዲቪድዋል ውድብ ህዝባዊ ግንባር ገለ ፈሊጡ ነጻነት ኤርትራ ኢሉ ዝቃለስ ኣሎ። ፌር ኣይኮነን። ከም ድላዮም የጋፍዕዎ፣ ይኣስርዎ፣ የብልዎ፣ ባርያ ናይቲ ውድብ ኮይኑ ይኸይድ። ክንደይ ከምኡ ምስ ተጓነፎ እዮም ጸላኢ ክኸይድ ቀቲልናዮ ገለ መለ ሓስዮም እዮም። ግርጭት ካብ ተኣሽሞም ስለ ዝኸደ እዩ። ስለዚ እዚ ፖለቲካል ጆክ፣ እዚ ዝምድና ናይ ፖለቲካዊ ሓይልታት ናይ ኤርትራ ናይ ሓሶት እዩ፣ ፌክ እዩ፣ ቀቢላዊ እዩ፣ ሃገራዊ ኣይኮነን፣ ኣረጊት እዩ፣ ናይ ቀደም እዩ። እታ ኣብ ኣስመራ ዘላ ምሕደራ ዝምድናኣ ምስቲ ህዝቢ ብመሰረት ፈታውን ጸላኢን እያ ትዛመድ። ብመሰረት ሓደ ውሱን ሜሪቶክራሲ ኣይኮነትን። እቲ ፈታውን ጸላኡን ከኣኒ ብኣውራጃ፣ ብገለ፣ ብወገን፣ ብገለ፣ ብኸምዚ እያ ትዛመድ። ዘይሃገራዊት እያ፣ ዘንባ እያ። ስለዚ እቲ ውልቀ ሰብ ነጻ ወጺኡ በታ ንኹላና ብማዕረ ክትራኸብ ትኾንካ መምህር ዘርእስኒ ሓደ ኣብ ለንደን ኣንተርዮ ከም ውልቀ ሰብ ይምጻእካ። እንድሕር ከም ሓደ ዝተወደበ ሓይሊ መጺእካ ግን ፌር ኣይኮነን እቲ ዝምድናኹም። That's what happened. That's what ሰውራ ኤርትራ ዝፈሸለ፣ that's what ፖለቲካ ኤርትራ ዝፈሸለ። ሕጂ እቲ መንእሰይ ምእንቲ ሃገራዊ ናጽነት ኢሉ ከይዓገበ እዩ ዝስዋእን ዝቕተልን ዝጅራሕን ነይሩ፣ ዝዋጋእን ዝጋደል ዒዕ እንዳበለ። ምእንቲ መጎጎ ትሕለፍ ኣንጭዋ እንዳበለ። ደስ ኢልዎ ዝተሰወአ፣ ደስ ኢልዎ ዝተዋግአ፣ ደስ ኢልዎ ዝተጋደለ የለን። ክሳብ ሕጂ ኸኣ ከማን ትቕጽል ኣላ። ስለዚ እቲ ብዛዕባ ኤርትራዊ ዜግነት ኢና ንዛረብ ዘለና። እቲ ወዳቢ መትከል መሰል እዩ። መሰል ውልቀ ሰብ ከኣ ውልቃዊ እዩ። እዋ። እቲ ጉጅለ ከኣኒ ንጉጅለ ዝኸውን ናይ ውሑዳን ድዩ፣ ናይ ደቂ ኣንስትዮ ድዩ፣ ናይ ኣካለ ስንኩላን፣ ናይ ስፔሻል ግሩፕ ድዩ፣ ፍሉይ ቅዋማት የብለሉ። ብኡ መሰረት ኣኮሞዴትድ ይኸውን። ከምኡ ኢሉ ኸኣ ይቕጽል። ላይክ ኤኒ ኣዘር ከም ካልእ፣ ከምቲ ናይ ካልእ ስርራዕ፣ ከምቲ ናይ ካልእ ኣህዛባት ፍሉይ ሓጢኣት ናህና ኣይኮነን። ስለዚ እቲ ውልቀ ሰብ ሓራ ይውጻእ ማለት ነብስኻ ወኪልካ ምጻእ ናብ ቃልሲ፣ ንነብስኻ ወኪልካ ምጻእ፣ ነብስኻ ንጠቕምኻ ተቓለስ፣ ንጠቕምኻ። እዋ። እቲ ጉጅለ ኣጽንሓዮ ንግዜኡ። እዋ። ስለዚ እዚ ማለት ናይ እቲ ወዳቢ መትከልና ሲቪክ ናሽናሊዝም እዩ፣ ሲቪካዊ ሃገርነት እዩ ሓደ። ዲሞክራሲ ማለት ንዓና ኣብ ውልቀ ሰብ ዝተማእከለ እዩ። እዚአን ካብቲ ቀንዲ ኮር ናይቲ ምንቅስቃስና ስለ ዝኾነ ኣብኡ መጺኻ ከኣ ትሓተና ኣለኻ። ስለዚ እቲ ምእዙዝነት ደኽብሎ ሎያሊቲ ዲቫይድድ ሎያሊቲ እዩ ዘለዎ እቲ ታሽ። ንህለ ትሪኦ ኣለኻ ሕጂ ፖለቲካ ኢትዮጵያ ብኸምኡ ጀሚሮሞ ብኸምኡ ኣብ ታሽ ማለት እዩ። ሕጂ ታልና ኢና ካልእ ንኸይድ። ንሕና ከም ኤርትራውያን ብፍላይ ኣብ ዳያስፖራ ዘለና ከም ውልቀ ሰባት፣ ኤርትራውያን ውልቀ ሰባት መሰል ዘድልዮም ሰባት ኮይና ነብስና ሓራ ወፂና ካብዚ ሓሸውየ ናይ ማሕበር ኣስመራ ሃገርና ክንሃንጽ ሓይልና ንቀረብ፣ ንተኣማመን፣ ጽቡቕ መንፈስ፣ ብኣወንታዊ መንፈስ፣ ዋዳደብ ባይቶ ንስራሕ ማለትና እዩ። የቐንየለይ። ግርም፣ ኣብ መወዳእታ ከቕርባ ዝደሊ ሕቶ፣ ኣብዚ ዘለናዮ ንጡፍ ናይ ቃልሲ መድረኽ ብዙሓት ብዝተፈላለየ መገድን ኣገባብን፣ ዝተኣኻኸባ ዘይፖለቲካውያን፣ ፖለቲካውያን ጉጅለታት ወይ ምጥርናፋት፣ ካብ ኩሉ ኤርትራዊ ዝተሰደደለን ሃገራት፣ ዓለምን ሰፈር ስደተኛታትን ክነጥፍ ይረአ። እቲ ኣብ ዝለዓለ ሓደ ሃገራዊ ህዝባዊ ባይቶ ከብጽሐን ዝኽእል፣ ተግባራዊ ኣሰራርሓ ብኸመይ ክስራዕ ይከኣል? ምስ ግዜና ብሕጽር ዝበለ መገዲ ክንምልሶ ንኽእል፣ እንተዝሰፍሕ ኮይኑ ኸኣ ናብ መጻኢ ኣኼባና ፖስትፖን ክንገብሮ ንኽእል ማለት እዩ። ዝበለ፣ ገለ ገለ ክንጥንቀቐሉ ዘለና ጉዳያት ኣሎ ዝብል ኣነ ብወገነይ። ሓደ ኸኣ፣ ሕጂ ክግበር ዘለዎ ወይ ኣብ ግዜ ቃልሲ ከለና ክንገብሮ ንኽእልን ዳሕራይ ዝግበርን ነገራት ፈላሊና ክንርኢ ኣለና። ሓደ። ካልኣይ፣ ብልክዕ ከምቲ ዝበልካዮ ዝተፈላለየ ውድባት ይኹን ጉጅለታት ይኹን ብዝተፈላለየ መልክዕ ዝተጠርነፈ ኣሎ። ኩልኻ ንኤርትራ እቃለስ ኣለኹ እዩ ዝብል። ሕጂ ንሕና፣ ነዚ ጉጅለታት እዚ ብኸመይ ኢና ንቐርቦ እንድሕር ክንብል ኮይንና፣ as long as ኤርትራዊ ምዃኑ ኣሚኑ ኣብ ክልተ ዶባት ናይ ኤርትራ፣ ንሕና ኣብኡ ዋጋ ዕዳጋ የብልናን። ኣብቲ ዶባት ኢትዮጵያ ትሓዞ፣ ኣሜሪካ ትሓዞ፣ ጣልያን ትሓዞ፣ ፍልልይ የለን። ዶብ ናይ ኤርትራ ኣብ ዋጋ ዕዳጋ ዝኣቱ ኣይኮነን። ሕጂ ኣብ ትሕቲ ዶብ ናይ ኤርትራ ኮይኑ፣ ኤርትራዊ ኮይኑ ብዝደለዮ መልክዕ ክጥርነፍ ወይ ክእከብ ወይ ክስራዕ ናቱ መሰል እዩ። ንሕና ክንፈርዶ ኣይንኽእልን ኢና። ሕጂ ንኣብነት ኩናማ መጺኡ፣ ንሕና ውድብ ኣለና፣ ታሪኽ ኣለና። ምስቲ ሰውራታት ናይ ኤርትራ ምስ ኩሉ ጀብሃ ይኹን ሻዕብያ ይኹን ዋላ ካልእ ኩሉ ግዜ ተጓኒጽና ኢና፣ ብዱላት ኢና ኢሉ ኣብታ ሃገር ኤርትራ ኣብ ደውላ ትቐውም ማለት እዩ። ኣብኣ እንድሕር ቀሪቡ ንሕና ኣይተበደልካን፣ ታሪኽካ ከምኡ ኣይኮነን ወይ ከምዚ ኣይኮነን ክንብል መሰል የብልናን። ክንሰምዖ ኢና። እታ ደውላ ባዕላ እያ ነቲ ሽግር ብመንገዲ ፍታሕ ክትረኽበሉ እያ። ከምኡ ንዓፋር፣ ሕጂ ንኣብነት ናብ ናይ ዓፋር ጉዳይ እንድሕርና፣ ዓፋር ስቴት ኢን ኤግዛይል ኢሎም ምሳና ኣብ ዝሓለፈ ሰሙን ኣብ ሰላማዊ ሰልፊ ተሳቲፎም ነይሮም። ኤርትራውያን ምዃኖም ይኣምኑ እዮም። ግን ንሶም ገባብ ቃልሲ መሪጾሞ ዘለዉ ፍልይ ዝበለ እዩ ካብቲ ካልእ ማለት እዩ። ዝመርሕዎም ሎየርስ ኣለዎም። ጉዳይ ናቶም ኣብ መንግስቲ ካናዳ ይኹን ኣብ ኢንተርናሽናል ትራይቡናል ይኹን ኣብ ኢንተርናሽናል ኦርጋናይዜሽን ኣብ ኩሉ የቕርብዎ እዮም። ወል ኣባና እውን የቕርብዎ እዮም። ክንራኸብ ከለና ካትዑና እዮም በቲ ጉዳዮም ማለት እዩ። ግን ንሕና ነዞም ሰባት እዚኣቶም ኖ፣ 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 ንስኻትኩም ውሑዳት ኢኹም፣ ንስኻትኩም ከምዚ ኢኹም፣ ገለ ኢልና ገለ መግለጺ ክንህቦም ኣይግባእን። ካልኣይ ነገር ምስኣቶም ክንራኸብ ከለና ብኣኽብሮት ከም ኤርትራውያን ማለት እዩ። ምስኣቶም ክንራኸብ ንግደድ። ካብኡ ሓሊፉ ምስኣቶም እውን ኣብ ዝተፈላለየ ጉዳያት ክንሰርሕ ንግደድ ኢና። ኤርትራውያን እዮም። ኣብ ክልል ዶብ ናይ ኤርትራ ክዋስኡ እዮም ዝደልዩ ዘለዉ። ሕጂ ካብታ ዶላ ናይ ኤርትራ ዝደልይዎ ጠለባት ክህልዎም ይኽእል። ሕጂ እታ ዶላ ክሳዕ ክንደይ ጀነረስ ትኸውን፣ ክሳዕ ክንደይ ትህቦም፣ ክሳዕ ክንደይ ቀስ ኢላ ትቕይረሎም፣ ብቕጽበት እንታይ ትቕይረሎም፣ ናታ ጉዳይ እዩ። ሕጂ ንሕና ኣብዚ ኣብኡ ደየለናስ ኣብኡ ጉዳይ ኣብዚ ክንኣቱ ንኽእል ክንቃለስ። ሕጂ ኩልና ብሓባር ክንቃለስ እዩ ዘለና፣ ናይ ሓባር ጸላኢ ክንሰጉግ ማለት እዩ። ስለዚ እዚ ብሓደ ሸነኽ ክረአ ዘለዎ ጉዳይ እዩ። ኣገዳሲ ስለ ዝኾነ ኢኻ ደጋጊመ ቁሩብ ረኪዘ እስታይ ዝገብሮ ዝጸቕጦ ዘለኹ ማለት እዩ። ስለዚ ኣብቲ ኣቀላልሳ ናህና ብጥንቃቐ ንሪኦ፣ ኣካል ናይቲ ውሕልነት ናይቲ ቃልሲ ናህና እዚ ሓደ እዩ። እቲ ዝተፈላለየ ጉጅለ ሃይማኖታዊ ይኹን ገለ ይኹን ቀቢላ ይኹን ገለ ይኹን ኣብ ኣፈናፋን ኣብ ገለ የለናን ንሕና። ኤርትራዊ ሓይሊ ካብ ኮነ ነቲ ሓይሊ እቲ ኣብቲ ሃገራዊ ቃልሲ ክነሳትፎ ሓደ ካብቲ ግቡእ ናህና እዩ ማለት እዩ። ዘገድስ ሃገራዊ እዩ። እዚኣ እታ ክጸቕጠላ ዝደሊ። ሃገራዊ ካብ ኮነ ግን ኣብ ውሽጢ እታ ሃገር ክቃለስ ንሕና ኣይንፍንፍንን ኢና። እዚኣ ንግዚኡ ኣብዚኣ ጠጠው ክብል ደሊ። ጽቡቕ፣ ክብረኣብ ኪዳነ። ክልተ ኣብ ክሊ እዚ ዝበሎ ሓው ክብረኣብ፣ እቲ ብክልተ መንገዲ ቃልሲ ጀሚሩ ኣሎ። እቲ ሓደ ብውድባዊ መልክዕ ውድባት ኣለዋ። ሃገር ዝኣድማሰን ድየን፣ ቀቢላ ኣድማሰን ድየን፣ ሃይማኖት ኣድማሰን፣ ብዙሓት ውድባት ኣለዋ። 20 በሃል፣ 10 ገለ መለ በሃል። ብናተን ምሕዝነት እቲ ቃልሲ ክወዓዋዕ ይኽእል። ካልእ ንበይኑ ሓደ ውድብ ተሲኡ እውን ነዚ ስርዓት እዚ ከልግሶ ይኽእል። ካልእ ምስ ኣላያንስ ካልኦት እንዳተዛመደ መዓት እቲ ምናልባታት ካልእ ብዕልዋ ክኸውን ይኽእል። ካልእ ብህዝባዊ ደገፍ ሰላማዊ ሰልፊ ክኸውን፣ ሰላማዊ ሓይሊ ክኸውን፣ ካልእ ብሓይሊ ብዝተፈላለየ መልክዕ። እቲ ንሕና ጀሚርናዮ ዘሎና ከዓኒ እዚ ቶፕ ቦቶም እዩ። ንህዝቢ ኣነ ከድሕነኩም እየ እሞኒ ኣብ ትሕተይ እሰሉ እቲ ዝብል እቲ ንሕና ጀሚርናዮ ዘለና ከዓኒ ባዕሉ እቲ ኤርትራዊ ውልቀ ሰብ እቲ ቦቶም ኣፕ ንብሎ ካብ ታሕቲ ንላዕሊ ዝኸይድ ንሱ ኣብ ዘለኻዮ ቦታ ሃገራዊ ዝምድና ፍጠር ምስ ከባቢኻ። እታ ውድባዊ መግለጺ ናይዚ ምንቅስቓስ እዚ ባይቶ ኢልና ኣለና። ርድኣኒ እዩ፣ ብዙሕ ባይቶታት፣ ባይቶ ዝብል ቃል ኣብ ብዙሕ ታሪኽና ይቕልቀል እዩ። ግን እዚኣ እንታይ ማለት እያ? እታ መሰረታዊ ጽፍሒ፣ እታ ቁጽሪ ሓደ መልክዕ ናይ ውደባ፣ ናይ ምንቅስቓስ፣ ናይ መሰረታት እያ። ባይቶ ኣብታ ዘለኻያ ከተማ ከዓ ትቐውም ማለት እዩ። እዛ ባይቶ እዚኣ እንታይ ትገብር? ኣጀንዳታት ትጽፍፍ፣ ብዛዕባ ሃገራዊ ርእይቶታት ትዛረብ፣ ብቐጻሊ ፈሊጣውያን እንዳዓደመት እቲ ኩነታት ተብስሎ። ካልኦት ባይቶታት ከዓ ንክቆማ ትንቀሳቐስ ማለት እዩ። እሞ ዕዉት ኣካይዳ ናይዚ እቲ ባህጊ እንታይ እዩ? ብብዝሒ ባይቶታት ክጽፈያ፣ ነትወርክ ክገብር ኣሎ ማለት እዩ። ህዝቢ ኤርትራ ንቓልሲ ገጹ ይብገስ ኣሎ ማለት እዩ። ካብ ዲስኢንፍራንቻይዝድ ዝኾነ ኩነታት ናብ ባይቶኣዊ ስርርዕ ተኸይዱ ናብ ዝተወደበ ኩነታት ይባጋገስ፣ ይሰግር ኣሎ ማለት እዩ። ሓደ ለበል። እዘን ኩለን ባይቶታት ምስ በሰላ፣ ምስ ተኣከባ፣ ሃገራዊ ኣጀንዳታት፣ ሃገራዊ ክትዓት፣ ሃገራዊ ሃዋህዋት፣ ዕርቃዊ ሃዋህዋት፣ እዚ ኩሉ ምስ እንዳተፈጥረ፣ እተን ባይቶታት እቲ ሰከንድ ለቨል፣ ካልኣይ ደረጃ ናይ ኣካያይደን ባዕለን ምስ ብዕብየተን፣ ብደረጃ ዕብየተን ይውሰን። ዞባዊ ተኣሽሙ ድየን ክገብራ፣ ሃገራዊ ድየን ክገብራ፣ ከይዱ ከይዱ ግን ዳያስፖራ ኤርትራ ፉሊ ብዘተኣማምን ደረጃ ተወዲባ ነዚ ቃልሲ፣ ነዚ ስርዓት እዚ ከተልግስ ኣብ ትኸደሉ እዋን፣ ምስቲ ሓቀኛ ኤርትራ እንዳተላገበት፣ እቲ ሃገራዊ ባይቶ ዝበልካዮ ሽዑ እዩ ዝኸውን። ኣብ ትሕቲ ናይ ዕርቂ መንፈስ፣ ኣብ ትሕቲ ናይ ለውጢ መንፈስ፣ ኣብ ትሕቲ ናይ ዲሞክራሲያዊ ኩነታት፣ ኣብ ቀጻሊ ኣጀንዳታት እንዳተጋብአ፣ እንዳተጋብአ፣ እቲ ሃገራዊ ባይቶ ሽዑ ቀውም፣ እቲ ሓጋጊ ባይቶ ሽዑ ቀውም፣ እቲ ናይ ሰልፍታት መምርሕታት ሽዑ ቀውም። እቲ ሃገረ ኤርትራ ከመይ ገይራ ካብ ሕጂ ትኸይድ እያ ኣብዚ እዋን እዚ ሽዑ። ሕጂ ንግዚኡ ኣብቲ እዋን እቲ ስርዓት እዚ ምስ ኣልገሰ ከምቲ ግቡእ ሓደ ሓድነታዊ ግዝያዊ መንግስቲ ቀውም ማለት እዩ። ኣብ ትሕቲ ሓድነታዊ ግዝያዊ መንግስቲ እቲ ኩሉ ዓበይቲ ርእስታት ናይ ጉዳይ ሃገር፣ ናይ ቢዝነስ ኮድ ድዩ፣ ጉዳይ ትምህርቲ ድዩ፣ ጉዳይ ቋንቋ ድዩ፣ ጉዳይ ኤርትራዊ መንነት ድዩ፣ ጉዳይ መሰል ድዩ፣ ጉዳይ ደቂ ኣንስትዮ ድዩ፣ እዚ ኩሉ ጉዳያት እዚ ሽዑ መጀመሪ ዝኾነ ንሃገረ ኤርትራ ሓደ ቅዋማዊ መንግስቲ ኮይና፣ ሓደ ቅዋማዊ መንግስቲ ተመሪጹ ከይድ ኣሎ ማለት እዩ። እሞ ሕጂ ኣብቲ ዝተሓተ ደረጃ ስለ ዘለና፣ ናይ ብሓቂ ከዓ እቲ ዲቫይድድ ኮንና ስለ ዝጸናሕና፣ ኣብ ሕድሕዳዊ ምንጽጻግ ስለ ዝጸናሕና፣ ነቲ ምሕደራ ኣስመራ ከዓ እዚ ከዓ ኣዝዩ ጠቒምዎ ስለ ዘሎ፣ ንሱ ዘ ሞስት ኢፌክቲቭ ስለ ዘሎ ሕጂ ኣብዚ እዋን እዚ፣ እሞ ንሕና ክንጓየ ኣለና፣ ነቲ ዝዕንቅፈና ግድግዳታት ክነልግሶ፣ ፍሌክሲብል ማይንድ ሒዝና ክንከይድ ኣለና። ሃገራዊ ማይንድ ሒዝና ክንከይድ ኣለና። ብኣወንታዊ መንፈስ ክንቀርቦ ኣለና ንኩሉ ኩነታት። እሞ ናይ ዕርቂ ኩነታት፣ ናይ ብሓባር ምቅላስ ኩነታት፣ ናይ ምትሕብባር ኩነታት፣ ናይ ምክብባር ኩነታት፣ ንዑ ዝምልከት ቋንቋ፣ ንዑ ዝምልከት መንፈስ፣ ንዑ ዝምልከት ተወፋይነት ከነጥሪ ዝለዓለ ጸዋዒትና ነቕርብ ብስም ምንቅስቓስ። የቐንየለይ። የቐንየለይ። ቶሎ። እወ፣ እወ፣ እዚኣ ክቡር ሕጂ ከታና ዘለና ኣርእስቲ ኣካል ናይቲ ሓፈሻዊ ስትራቴጂ ናህና ንሱ ኸ እንታይ እዩ? እቲ ህዝባዊ ናዕቢ ምፍጣር፣ ካብ ውልቀ ሰብ ናብ ባይቶ፣ ካብ ባይቶ ከመይ ጌርካ ሓደ ናዕቢ፣ ህዝባዊ ናዕቢ ትፈጥር? እወ። ስትራቴጂ ምስኡ ዝተኣሳሰረ እዩ። ሕጂ ኣነ እንታይ እየ ዝብል፣ እቲ ህዝባዊ ናዕቢ ንባዕሉ ደረጃታት ኣለዎ። ሪኻ? ሕጂ ንሕና ኩሉ እቲ ደረጃታት ዝርዚርናዮ፣ እዚ ኢልና ቲዮሪ ገለመለ ምልፍላፍ ብዙሕ ኣገዳሲ ኣይኮነን። ሕጂ ኣብቲ መጀመርያ ደረጃ ኢና ዘለና። ንሱ ኸዓ ነቲ ሃገራዊ ሓይሊ ከመይ ጌርና ንፈጥሮ? ሕጂ ከም መስኖ ንጥቀመሉ ዘለና እንታይ እዩ? ብባይቶ ጌርካ ምጽውዑ። ሕጂ እቲ ባይቶታት እንድሕሪ ቆይሙ ኣብ ዝተፈላለየ ከተማ፣ እቲ መሰረት ናይቲ ሃገራዊ ሓይሊ ተተኺሉ ኣሎ። ሓደ። ካልኣይ፣ ብደረጃ ሃገራዊ መልክዕ ዝተጠርነፋ ብዙሓት ውድባት ኣለዋ ማለት እዩ፣ ኣብተን ዘለዋ። ካልእ እውን እንተኾነ፣ ዋላ ካልእ ምጥርናፍ እንተለዎ እውን ኣብታ ክሊ ናይታ ሃገርነት ናይ ኤርትራ ክሰርሕ ክዋሳእን ዝደሊ ምዃ ሃገራዊ ጥልመት ዘይብሉ ጉጅለታት እውን ክህሉ ይኽእል እዩ። ስለዚ ምስዚ ኩሉ እዚ ሓይልታት እዚ እቲ ባይቶታት ይኹን እቲ ካልእ ውድባት ይኹን ኩሉ ሓደ ናዕቢ ክፈጥር ኣለዎ ማለት እዩ። ተሓጋጊዙ። ሕጂ እቶም ውድባት ንሕና ኩሉ ከምዚ ብራሽ ንገብረሉ ኣለና። ንሕና ሃገራዊ ናዕቢ ፈጢርና፣ ንሕና ንበይንና ኣይኮንናን ንብል ዘለና። ንሕና ኣካል ናይቲ ተዋስኦ ኢና። ንሕና ግን ናትና መትከላት እንታይ፣ ወዳዊ መትከላት እንታይ ምዃኑ ንገልጽ ኣለና ማለት እዩ። ግን ተነጺልና ንበይንና ካብቲ ተዋስኦ ወይ ካብቲ ተዋስኦ ተነጺልና ንበይንና ንዋሳእ ጉጅለ ወይ ውድብ ኣይኮንናን። ንሕና ህዝቢ ኢና። ከም ህዝቢ መጠን ግደ ናትና ክነበርክት ኢና ንጽዕር ዘለና። እዚ ኸኣ ብሃገራዊ ምጥርናፍ ወይ ብሃገራዊ መልክዕ ማለት እዩ። በዚ ኢና ክንጠራነፍ ንደሊ ዘለና። ስለዚ እቲ ጉዳይ እንታይ እዩ? ንበይኑ እቲ እንድሕሪ ኣገዳሲ ኮይኑ ከም ኣምር እቲ ህዝባዊ ናዕቢ ዝበሃል እንታይ እዩ? ከመይ ጌርካ እዩ ዝፍጠር? እንታይ ደረጃታት? እዚ ንበይኑ እዚ ከም መቐጸልታ ርእሲ፣ ኣብ ኔክስት እዚኣ እንተተኻታዕናላ ዝሓሸ ኮይኑ እዩ ዝረኣየኒ። Thank you። ጽቡቕ፣ ጽቡቕ። ኣቶ ኪዳነ፣ ኣቶ ክብረኣብ፣ ክቡር ግዜኹም ኣወፊኹም ናብ ፈነወ ንጋባእ ብምቕራብ ንህዝብና የገድስዎ እዮም ንብሎም ነጥብታት ክትመያየጡን ክትምልሱን ብምብቃዕኩም የቐንየለይ። ኣብ ዝመጽእ መደባት ሬድዮና ክሳዕ እንራኸብ ደሓን ቀንዩ። ክቡራት ተኸታተልቲ፣ ካብ ለንደን ኦንታርዮ ብ94.9 FM ዝፍነወልኩም ናይ ሬድዮ ንጋባእ መደብና ኣብዚ ይፍጸም። ኣብ ቀጻሊ መደባትና ክሳዕ እንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።